ኩራት ተኸታተልቲ መደብና እዚ ካቦር ቲቪ እዩ። ሎሚ ድማ ዘገርም መልእኽቲ ብሓፍትና ተባዕ ዮርዳኖስ ዝመፅአና እዩ። ዮርዳ ሃፍተይ እንኳ ደሓ ንመፅኣኺ ክብለ ክደልዩ ብስም ሰማዕተይ የሱስ ጌታ እዩ። ሻሎም ሻሎም ኩልካትኩም። ሰላም ኣምላኽ ንኣኻትኩም ይስማዕ ክብሉ ተስፋ ይገብር። የሱስ ጎይታ እዩ። ኩልኻትኩም ከመይ ቀኒኹም ከመይ ኣለኹም? እግዚኣብሔር ዓብዩ ዓብ ነገር ድማ ይገብር። ድንቂ እግዚኣብሔር ድንቂ ድማ ይገብር። መገረም እግዚኣብሔር መገረም ድማ ይገብር። ኣሜን። የሱስ ጎይታ እዩ። ብሓቂ እግዚኣብሔር ሎመዓልቲ ንኽምህረና ነፍሲ ወከፍ ድማ ክዛረበና እዩ፣ ብርግፅ ድማ ክዛረበና እዩ። ብናይ ሃገር ደረጃ እውን እግዚኣብሔር ክዛረበና እዩ። ብውልቂ ደረጃ እግዚኣብሔር ክዛረበና እዩ። ብሓዳር ደረጃ እግዚኣብሔር ክዛረበና እዩ። ብነፍሲ ወከፍ ኣቕጣጫ ብነፍሲ ወከፍ እግዚኣብሔር ኣትዩ እግዚኣብሔር ስለ ዝዛረብ ኩልኻትኩም ሼር ክትብልዎ ድማ ኣነ ደጊመ ይማሕፀነኩም ማለት እዩ። እሱስ ወዲ ኣምላኽ እዩ። ኣሜን። ምክንያቱ ንነፍሲ ወከፍ ሰብ ናይ ውልቂ ይኹን ናይ ሓዳር ይኹን ናይ ብዙሕ ዝተፈላለየ ሽግራት ይኹን ዝሓልፍ ዘበለ መልሲ ሕቶ ዝኾነ የሱስ ክርስቶስ ስለዝኾነ ኣብ ነፍሲ ወከፍ ነገራት ኣትዩ ድማ ጣልቃ ዝኣቱ ንመንገዲ ፀጥ ዘብል ንሓሳባት ኩሉ ድማ ዝምርምር ፃድቅ ፈራዲ የሱስ ክርስቶስ ትማልለሙን ንዘለዓለም ንስ እዩ። ሎሚ ድማ ትማል ንስ እዩ። ሎሚ ድማ ንስ እዩ። ንዘለዓለም ድማ ንስ እዩ። ክፅልአ በጌታ በኢየሱስ ክርስቶስም። ኣሜን ሃሌሉያ። ኩላትና ንንፀሊ ነፍሲ ወከፍ ዘስተምህር ፅቡቅ መንፈስ ሃብካዮም ዝብል ቃል እግዚኣብሔር ቃል ህያዊ ሕዋተይ ንቃሉ ዝተግሃሉ እግዚኣብሔር ኣብ መንጎይን ኣብ መንጎካትኩም ድማ ፅድቂ ዝፈርድ ፃድቅ ፈራዲ ሓቀኛ ቅኑዕ ዝኾነ ራይትስነስ ዝኾነ እግዚኣብሄር ፃድቅ ዝኾነ እግዚኣብሄር ፅድቂ ድማ ክፈርድ እዩ። ኣብ ነፍሲ ወከፍ ሰባት ሓዳር ኣብ ነፍሲ ወከፍ ውልቀ ሂወት ይኹን ብተሓልፍዎ ጎደና እውን እንተኾነ ብሕማም እውን እተሓልፉ እንተኾነ ልዕሊ ሰብ ዝኾነ ልዕሊ ዶክተር ዝኾነ ልዕሊ ጠበቃ ናይ ምድሪ ዝኾነ ሎሚ ጠበቃ ዝኾነ ናይ የሱስ ክርስቶስ ንስ ሬካፖራና ማሳንቹዳ ሃሌሉያ ክፅልየ መጀመርያ ኣሜን። ሳይኮንኩም ሓቢርኩም ፀሊ ብሩኻት ቅዱስን ዘላለማውን እግዚኣብሔር ኣምላኽና ንመስግነካ ኣለና። እኖ ኣታ ፀሎት እትሰምዕ ኩሉ ድማ ስጋ ድማ ናባኻ ይመፅእ ያው ቃል እዩ። ኣታ ፀሎት እትሰምዕ ኩሉ ስጋ ድማ ናባኻ ይመፅእ። ብርግፅ ፀሎት እትሰምዕ ኩሉ ስጋ ድማ ናባኻ ይመፅእ። ፀሎት ከም እትሰምዕ ኣሚና ኩሉ ስጋ ድማ ናባኻ ይመፅእ። ኣታ ፀሎት እትሰምዕ ኩሉ ስጋ ድማ ናባኻ ይመፅእ። ኩላትና ሓቢርና ናባኻ ንመፅእ ኣለና። መልሲ ሕቶ ኩሉ ንስኻ ስለዝኾንካ ናይ ኩሉ ሕቶና ሕንቅል ሕንቅሊተይና መልስና ንስኻ ስለዝኾንካ ፃድቅ ፈራዲ ንስኻ ስለዝኾንካ ብፅድቂ ትፈርድ ድማ ንስኻ ጥራሕ ስለዝኾንካ ኣብ ነፍሲ ውልቀ ሰብ ሂወት ኣቲኻ ኣብ መንግስታት እውን ኣቲኻ ኣብ ጎዳጉዲ እውን ኣቲኻ ፅድቂ ክትፈርድ በዚ ቃል እዚ ጌርካ ፅድቂ ክትፈርድ ፅልያ ኣለኹ። ፅድቂ ክትፈርድ ፅልያ ኣለኹ ጎይታ። ጠበቃ ድሰኣኑ ጠበቃ ሓቀኛ ጠበቃ ናይ ሂወት ጠበቃ ንስኻ ኢኻ ጎይታ። እቲ ብስምካ ዝተሓረየ ህዝቢ እቲ ብስምካ ብመልክዕካ ዝተፈጥረ ህዝቢ በጌታ በኢየሱስ ክርስቶስም እኖቲ ካብ ሰማይ ዝወረድካ ስለ ወዲ ሰብ ኢልካ ሰብ ዝመሰልካ ስለ ወዲ ሰብ ክትብል ድማ መከራ ሰብ ዝተቀበልካ ዝሞትካ በጌታ በኢየሱስ ክርስቶስም ነፍሲ ወከፍ ሰብ ሕቱን ሕንቀል ሕንቅሊቶን ክምለስ ፅሊ ኣለኹ። ሓሊፍካ እግዚኣብሔር ክትፍውስ ክትዝንን ፅሊ ኣለኹ። ንዓይን ንህዝበይ ንብዘሎ ትግርኛ ተዛራቢ ሰምዓኒ ዘበለ ብቋንቋ ኩሉ እግዚኣብሄር ንስኻ ሓሊፍካ ሎሚ ሕቶታት ክትምልስ ፅሊ ኣለኹ። ጠበቃ ኮንካ ክትጣበቕ ፅሊ ኣለኹ። መሰለይን ነገረይን ወዳእካ ፃድቅ ፈራዲ ኮንካ ድማ ኣብ ዙፋንካ ተቐመጥካ ፅሑፍ እዩ። ሎም ምሸጥ እዚ ቃል እዚ ክሕተም ሎም ምሸጥ ኣብ ነፍሲ ወከፍ እዚ ቃል ስጋ ኮይኑ ክጋሃድ ፅሊ ኣለኹ። ቃል መጀመርታ ነበረ ስጋ ድማ ኮነ በጌታ በኢየሱስ ክርስቶስ እዚ ቃል እዚ ድማ ስጋ ክለብስ ይፅሊ ኣለኹ። ኣብ ነፍሲ ወከፍ ሂወት ሰብ ስጋ ክለብስ ይፅሊ ኣለኹ። ከምኡ ዝትገብር ንስኻ ጥራሕ ስለዝኮንካ ድማ ተመስገን። ብተፍቅሮ ወድካ የሱስ ክርስቶስ ኩሉ ስለዝኸውን ክብሪ ንስምካ ይኹን። ኣሜን ሃሌሉያ። የሱስ ጎይታ እዩ። ኣሜን። ሓደ መእተዊ ትንቢት ኢሳያስ ክዛረበ ናይ መጀመርያ ትንቢተ ኢሳያስ ምዕራፍ 26 መእተዊ ቃል ከምዚ ይብል ጥቕሲ 9 ፍርድኻ ኣብ ምድሪ ኢልዎ ፖስት ትገብሩ ኣሕዋት ፖስት ትገብርዎ ፅቡቅ እዩ
تنبيتي إساس معراف عسران شبشان تقصت الشعاتة فردخة عم مدري مس أتقبر التوم أب عالم زنابرو صدق يمهرو يوم أمه نفسه بلاي بلايتي تنافقك بيت أوشت أيزا لو منفس دمه أنجيه يدليك الله فردخة عم مدري مس أتقبر سنتاي فردخة عم مدري مس أتقبر التوم أب عالم زنابرو وعالم سنتاي كمهرو صدقي يمهارو يسوس great تايم عمان فردخا أم مدري مس انتاي مس اتقبر اتوم عب عالم زنورو صدقي يمهاري أمو نفسي بلايتي انتاي تقبرك الله تنافق اكا بيت اوش تايزو لو منفس دو ما انتاي قبرك الله انجي هي ادليكا الله يسوس great تايم انتاي قبرك الله انجي هي ادليكا الله يسوس كريت اي لو ما انت انجي هنا ندليكا لنا اغزابير امين اما غنا دوما فردن صدقن كنغس حواتي كم تحطيات بموت زغاز صدق دوما بكريستوس يسوس كغز يغبو اي انا لو ما انت زلني تي ار اس تي هي بازلو انت اتبل طبقه اتبل يسوس ود املاخي طبقه مالت حواتي مبزحتو غزي ابيت فردي اي تطاو زبل طبقه طبقه دوما سلان اي مسل سوات زماغوت زتابق حره زتفردوسب اب صدقي اب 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 متاي زاتوه اب حاتيات اب زغونه بوتا زاتوه زبله سليو خوين متاي زغبر زماغوت مالتي طبقا افوكادو يبلو بتليان ادفوكيتر بلا دما بي انجلش مالتي يسوس كويتا يامن እንታይ ይገብር አክንድሰብ ኮይኑ እንታይ ይገብር ይጣበቅ አክንዳኻ ኮይኑ ይጣበቅ የሱስ ወደ አምላኽ ይው አብ ጠበቃ ትገብር ከለኻ በገንዘብ ይኻ እንታይ ትገብር ጠበቃ ትገብር ገንዘብ ከፊልካ ጠበቃ ትገብር ስለኻ ከማጎተልካ ስለኻ እንታይ ትጣበቀልካ እንታይ ትገብር ጠበቃ ትገብር የሱስ ጎይታ ይው ሎሚ ግና እቶም አብ ዓለም ዘለው ስለኹም ዝጣበቁ ጠበቃታት አውሪደን እግዚኡ እቲ ሓቀኛ ጠበቃ ቀዳማይ ክኸውን ዝግብኦ ጠበቃ ናይ ህይወት ጠበቃ ናይ ኩሉ ሕቶ ጠበቃ ሓቀኛ ጠበቃ ከይከፈልካዮ ዝጣበቕ ድማ ጠበቁኡ ድማ ሓቂ ጠበቁኡ ድማ ፅድቂ ጠበቁኡ ድማ ብርቱዕ የሱስ ጎይታ እዩ ኣሜን እቲ ናይ ዘለዓለም ዝኾነ ንደቂ ሰባት ስለ ደቂ ሰባት ድማ እቶም ናይ ምድሪ ጠበቃ ከፊልካ እዮም ዝጣበቁልካ እቲ ንኣነ ዝለሙሸ ዘላልየኩም ጠበቃ ግና ህወቱ በጃ ከፊሉ እንታይ ይገብር ዝጣበቅ የሱስ ጎይታ እዩ ህወቱ እንታይ ገይሩ በጃ ገይሩ ህወቱ በጃ የሕሊፉ እንታይ ዝገብር ዝጣበቅ ኣሜን ሃሌሉያ ኣብ ምሳሌ 23:11 ከምዚ ኢልዎ እቲ ጠበቆኦም ብርቱዕ እዩ ሞ ምሳሌ 23:11 እቲ ጠበቆኦም እንታይ እዩ ብርቱዕ እዩ ሞ ባዕሉ ኣብ ክንደኦም ክማጎተልካ ኣብ ክንደኦም ክማጎተልካ እዩ ኣሜን ሎም መዓልቲ ብሓቂ ዝብለኩም ዘለኹ ንሓድሽ ዓመት ማለት ካብ ግዜ ኣብ ዘበናት ይሓልፍ ሓድሽ ዓመት ይመፅእ ሓድሽ ዘበን ይሓልፍ ዘበናት ክሓልፍ ዓመታት ክሓልፍ መዓልትታት ክሓልፍ ሰዓታት ክሓልፍ ደቂቓ ክሓልፍ ዘይሓልፍ ኣብ ዝፋኑ ዘይለዋወጥ ግና እግዚኣብሔር ኣሜን እዚ ጠበቃ እዚ ፍፁም ዘይለዋወጥ እዩ ኣብ ዘለኩሞ ቦታ ሲትዌሽን ሎም መዓልቲ ፃድቕ ብእምነት ይነብር እዚ ቃል እዚ ድማ ብእምነት ሕበርዎ ኢኹም ብእምነት ሕበርዎ ኢኹም እዚኣ ደስያ ትብለኒ ምክንያቱ ብእምነት ስለዘይሓበርዎ እንታይ እቲ ቃል ኣይጠቀሞምን እዩ ዝብ ናይ እግዚኣብሔር ቃል ናይ እግዚኣብሔር ቃል ብእምነት እዩ ዝሕበር ብእምነት ዝወሰዶ እዚ ቃል እዚ ንዓይሉ ዝወሰዶ ብርግፅ እግዚኣብሔር እንታይ ክኸውን እዩ ስለኺ ክጣበቅ እዩ ስለኻ ክጣበቅ እዩ ሎ መዓልቲ ዘለኒ ብውልቀ ይኹን ኣብ ዝኾነ ሲትዌሽን ዝከብደኩም ሰባት ክፈትሑልኩም ሕንቅል ሕንቅሊተይ ዝኾነኩም ሰባት ክፈትሕዎ ድማ ዘይከኣሉ ሰባት ልዕሊ ሰባት ዝኾነ ነገር ዶኮትር እንተኾነ እውን ክፈትሕዎ ዘይከኣሉ ልዕሊ ናይ ደመን ስጋን ክፈትሖ ዘይከኣለ ዶኮትር ክፈትሕዎ ዘይከኣሉ ሃገራት ክፈትሕኦ ዘይከኣላ ኣብ ዝኾነ ሲትዌሽን ብሓዳር እውን እንተኾነ ዝተሓላለኸ ሕንቅል ሕንቅሊተይ ዝኾነ ዝተተሓሓዘ እዚ ስከመይ ክኸውን እዩ ዝተባህለሉ ተስፋ ዝሰዓንኩምሉ ሎሚ ግና እግዚኣብሄር ኣብዚ ሓድሽ ነገር ሓድሽ ክገብር እዩ ኣብ ሂወትኩም ንዝኣመነቶ ነፍሲ ኣብ ሂወትኩም ሓድሽ ነገር ክገብር እዩ የሱስ ክርስቶስ ባዕሉ ጠበቃ ኮይኑ ክጣበቀልኩም እዩ እዚ ጠበቃ እዚ ብርቱዕ ጠበቃ እዩ ኣብ ደኮትር ኣትዩ ብርቱዕ ጠበቃ እዩ ኣብ ፋይላት ኣትዩ ድማ
ፋይላትኩም ዓትዒቱ ዝሓዘ ኣይከውኒ ዝበለ ጉቡእኹም ክንስኹም ዝተዓመፅኩም ኣብ ኣገልግሎታት እውን ኣብ ቤተክርስትያናት እውን እንተኾነ ኣብ ሓዳራት እውን እንተኾነ ኣብ መንግስታት እውን ከይሓደ ክየ ዘለኹ ኣብ መንግስታት እውን ከይሓደ ክየ ዝኣቱ ዘለኹ የሱስ ወዲ ኣምላኽ ኣመን። ኣብ መንግስታት ኣብ ፈቐዶ ጎዳእ ጉዲ ኣብ እስሪ ቤት የሱስ ወዲ ኣምላኽ ኣመን። ኣብ ዝኾነ ቦታ ዝሃለኹም ሃሊኹም እቲ ናትኩም ሲትዌሽን ሒዝኩም ኣሎ መዓልቲ ከም ፃዕዳ ወረቐት ፅሒፍኩም ኣብ ቅድሚ እግዚኣብሔር ኣቕርብዎ ክጣበቐልኩም እትደልይዎ ንየሱስ ክርስቶስ ክጣበቐልኩም እትደልይዎ እዚ ክጣበቐለ ይደልየካ የ ጎይታ እዚ ማንም ክፈትሖ ኣይክእልኒ ትብልዎ ሎም መዓልቲ ግና ብእምነት ይብለኩም ኣለኹ ህያው ናይ እግዚኣብሔር ቃል እዩ። ምክንያቱ ጠበቃይ ብርቱዕ ይበልዎ ሎሚ የሱስ ወዲ ኣምላኽ ኣመን። ማንም ደምን ስጋን ክፈትሖ ዘይከኣለ ማርያም ከምዚ ኢላቶ መልኣኽ ገብርኤል ከኣነ ወዲ ከይፈለጥኩስ ከመይ ኢሉ ይኸውን ኢላቶ ከመይ ኢሉ ይኸውን እትብልዎ ኣብ ሂወትኩም ኣብ ሕቶኹም ኣብ ናብራኹም ኣብ ዝተፈላለየ ኣብ ፋሚሊኹም ዝኾነ ነገር ወላ ኣብ ሊብያ እውን እንተኾነ ብፖለቲካ ሃገር እውን እንተኾነ እብለኩም ኣለኹ እቲ ሓቀኛ ጠበቃ ሎሚ ግና ክጣበቕ እዩ። ሎሚ ግና ስለመሰል ደቂ ሰባት ዝጣበቕ ሂወቱ ከፊሉ በጃ ሓሊፉ ዝጣበቕ የሱስ ወዲ ኣምላኽ ኣመን። ንሱ እንታይ ኢሉ ሕያዋይ ጓሳ ኣነ ኢሉ የሱስ ወዲ ኣምላኽ እዩ። ሕያዋይ ጓሳ እንታይ ኣነ ኢሉ በጃ ባጊዐይ ድማ ነፍሰይ የሕልፍ። እዚ ጠበቃ እዚዩ በጃ ነፍሱ ሓሊፉ ዝጣበቕ በጃ ሂወትኪ ዝመውት ዝሞተ ኣመን። ሕጂ እውን እንተኾነ እንታይ ዝገብር ስለ ማንነትኪ ስለ ሂወትኪ ስለ ጉዳይኪ ስለ መሰልኪ እንታይ ዝገብር ዝጣበቕ ሓቀኛ ጠበቃ ስለ ኣብ ሓጢኣት ዘለና ጥራሕ ዘይኮነሲ ስለ ኩሉ ሲትዌሽን ነገር ዝጣበቕ እትጠበቆምስ እንታይ ኢልዎ ብርቱዕ እዩ። ዳስዋይ ምክንያት እንታይ ኢሉ ነገርካ ኩሉ እንታይ ግበሮ ሓልየትኩም ዘበለ ዝደለኹሞ ዘበለ ትደልይዎ ዘበለ ነገር ኩሉ ስታይ ግበርዎ ንእግዚኣብሄር ወፊዎ ነገርካ ንእግዚኣብሄር ወፊዮ ነገርካ ንእግዚኣብሄር ክትውፍዮ ከለካ ንእግዚኣብሄር ኣሚንካ ኢኻ። ሎሚ ነገርኩም ዓትዒቱ ዝሓዘ ብለኩም ኣለኹ ብዝተፈላለየ ናይ ፋይላት ብዝተፈላለየ ናይ ሓዳር ብዝተፈላለየ ናይ ሕማማት ሕንቅል ሕንቅሊተይ ኣብ ሂወትኩም ዝኾነኩም ሎሚ ግና ሓቀኛ ጠበቃ ንሂወትኩም ሂወቱ በጃ ከፊ ኢሉ በጃ ድማ ዝኸፈለ ኣብ መስቀል ቀራንዮ ተፈፀመ ዝበለ ብጉዳይኩም ብፋሚሊኩም ብዝተፈላለየ ሕቶ ዝኸበደኩም ንኩሉ ትፈልጡ ዲኹም ወላ ኣብ ሊብያ ዘሎ ሲትዌሽን ማንም ዩናይትድ ኔሽን ሰብ ይፅበ ወላ ስለ ናይ ሃገር ኤርትራ የድዛረብ ዘለኹ የሱስ ጎይታ ኣመን። ምክንያቱ ወላ ስለ ዶብ ናይ ኤርትራ ዝተኾነ ኣብ ዝኾነ ሲትዌሽን እየ ዝብል ዘለኹ ሰብ ክፈትሖ ዘይክእል ስለ ፖለቲካ ቅልውላ እውን እንተኾነ ጣልቃ ኣትዩ ዝፈትሕ የሱስ ጥራዩ ጠበቕ ስለ ዝጣበቕ ስለ መሰልካ ነገርካን ዝጣበቕ ጠበቃ ስለቲ እትገብሮ ነገር እትደልዮ ነገር ዝጣበቀልካ ከም ፍቃዱ ገይሩ ድማ እንታይ ዝገብረካ ከም ፍቃዱን ከም ሓሳቡን ገይሩ ድማ ስሊኻ ዝጣበቕ ዳስዋይ ጉዳይካ እንታይ ግበሮ ንእግዚኣብሄር ድርብዮሎ መዓልቲ እግዚኣብሔር ይመስገን። ኣብ ዳዊት 68:5 ከምዚ ይብል ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቃ መበለታትን ይብል። ሎ መዓልቲ ዘለኒ ኣብ ዝተፈላለየ ሲትዌሽን ዘለኹም ጠበቃኹም ሓቀኛ ጠበቃ ስለኹም ሂወቱ ዝኸፈለ የሱስ ክርስቶስ ሎሚ እውን እንተኾነ ስለኹም በጃ ዝሓልፍ ተበጀያ የ እንዳበለ ብዋጋ ዓዲገያ የ ናተየ እንዳበለ ዝጣበቀልኩም የሱስ ክርስቶስ እዩ ኣሜን። ሓንቲ ነገር እንድሕር ገዚእካያ ንኣብነት ማይ ክሰትያ ኢለየ እዚኣ ቀሪበያ ጥቃይ እዛ ብኬር እዚኣ ብዋጋ ዝገዛእኽዋ እያ ብዋጋ ስለ ዝገዛእኽዋ ብፍላይ ወርቂ እንድሕር ኮይኑ ብፍላይ ዳይሞንድ ኮይኑ ክቡር ዋጋ ዝዓደካሉ ነገር ከይስበረካ ተጠንቂቅካ ኢካ ትሕዞ። ስለቲ ነገር እቲ ድማ እንታይ ትገብር ኢኻ ዋጋካ ገንዘብካ ከፊልካ ስለ ዝዓደካያ ናትካ ምዃና ኣርጊፅካ ስለትተዓማመን ስለታ ብዋጋ ዝዓደካያ ነገርካ ክሳዕ መወዳእታ ከይድካ ኣይተሓፍርኒ ኢኻ ናተያ ክትብል ምክንያቱ ዋጋ ከምዝኸፈልካላ ርግፀኛ ስለ ዝኾንካ ዋጋ ብዋጋ ከምዝዓደካ እያ ገንዘብካ ከፊልካ ስለ ዝዓደካ እያ ኣሜን። ጎይታ የሱስ ክርስቶስ ድማ ስለ ነፍሲ ወከፍ ዓለም ሓጢኣትን ጥራሕ ዘይኮነ ስለ ጉዳይ ነገር ኩሉ እውን እንተኾነ እንታይ ዝገበረ እዩ ተፈፀመ። ንሕና ሰላም ክንነብርስ እንታይ ኮነ ኣሜን የሱስ ጎይታ እዩ ሃሌሉያ። ኢሳያስ 53 ከምብበ መሰረትና ንሱ ስለዝኾነ መሰረትና ናይ ጎይታ የሱስ ክርስቶስ ይሕዋተ ምክንያቱ ንደቂ ሰብ መፍትሒ ኮይኑ ዝተገልፀ መፍትሒ ኮይኑ ዝተገልፀ መን እዩ
ሰብ ዘይክርስቶ ኣምላኽ ዝኽንሱ ሰብ መሲሉ ዝተገልፀ የሱስ ክርስቶስ እዩ። ምክንያቱ ናይ ሰብ መፍትሒ ማንም ነገር ክፈትሖ ኣይክእልን እዩ፣ ማንም ከልዕሎ ኣይክእልን እዩ። ናይ ሰብ መፍትሒ ካብ ኣምላኽ ጥራሕ እዩ፣ ካብ ኣምላኽ ጥራሕ እዩ። ናይ ሰብ መፍትሒ ምንም ነገር ኣይርከብን እዩ። ናይ ሰብ መፍትሒ ካብቲ ምንጩ ጥራሕ እዩ። ምክንያቱ ምንጭ ናይ ሰብ ካብ ኣምላኽ እዩ። የሱስ ጎይታ ኣሜን። ኢሳያስ 53 እንታይ ይብል? ኢሳያስ 53 የሱስ ጎይታ እዩ። ኢሳያስ 53 እንታይ ይብል? ኣብ ቅድሚኡ ከም ጨንፈርን ከምቲ ካብ ንቑፅ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ረአናዮ ዘብህገና ትርኢት ኣይነበሮን። ንዕቁን ብሰብ ድርቡይን እዩ፣ በዓል ስቃይ ብሕማም ሉድይ። ከምቲ ኣብ ቅድሚኡ ገጾም ዘገልበብሉ ሰብ እተዋርደ እዩ። ንሕና እውን ገለ እኳ ይቆፅርናን፣ ብሓቂ ንሱ ንሕማምና ፀሮ፣ ንስቃይና ኣብ ነፍሱ ፀዓኖ። ንሕና ግና ከም ተወቅዐን ብእግዚኣብሔር ከም ተቐስፈን ከም ተዋረደን ጌርና ቋፀርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ ድማ ኣሜን። ንሕና ሰላም ምእንቲ ክንረክብ እዚኣ የደልየ። ንሕና መታ እንታይ ክንረክብ? ሰላም ምእንቲ ክንረክብ። መቕፃዕቲ ናብኡ ወረደ። መታ ንሕና እንታይ ክንረክብ? ሰላም ክንረክብ። ዳስዋይ ጎይታ የሱስ ክርስቶስ ብልክዕ ምስ መፀ ድማ ሰላመይ እህበኩም፣ ዓለም እትህበኩም ሰላም ከም ናተይ ሰላም ኣይኮነን ኢሉ። ዳስዋይ ጎይታ የሱስ ክርስቶስ ንሕና መታን ሰላም ክንረክብ። ንሱ ስሌና ሓመመ፣ ንሱ ስሌና ተቀዝፈ፣ ንሱ ስሌና ተቀጥቀጠ፣ ንሱ ስሌና እንታይ ኮነ? ድርቡ ይኮነ። ሱ ስሌና ሰብ መሲሉ ኣብ ቅድሚ ሰባት እተዋረደ። ንሕና መታን ከይንዋረድ እዩ። ንሕና መታ እንታይ ከይንሓፍር እዩ። ንሕና መታ ሰላም ክንረክብ እዩ። ንሱ እንታይ ዝኾነ? እዚ ኩሉ ዝኾነ የሱስ ጎይታ እዩ። እዚ ኩሉ ሰላም ክንረክብ መታ ንሱ እንታይ ኮነ? ተዋረደ፣ ተቀዝፈ፣ ተቀጥቀጠ። ዳስዋይ ብክቡር ዋጋ በዚ ደመዚ ህይወቱ ከፍ ኢሉ ዝዓደገና ስለዝኾነ ሰላም ክንረክብ ንሱ እንታይ ኮነ? ናትና መቕዘፍቲ ናትና ዘበለ ኩሉ ናብኡ ፀዓኖ ኢሉ የሱስ ጎይታ እዩ። ንሕና መታ እንታ ከይንኸውን ከይንፃ ዳስዋይ ድሌትኩም ዘበለ ኣብ ቅድሚ ኣምላኽ እንታይ ይኹን ይፈለጥ እምበር ብገለ እኳ ኣይትጨነቁ። መታን እንታይ ንሕና ሰላም ክንረክብ ዊ ኣር ፍሪ ስሩ ክራይስት ኣሜን። መታ ብክርስቶስ ነፃ ክንከውን ሓራ ክንከውን ካብ ሓጢያት ሰላም ኣእምሮ ኣብ ዓለም ዘሎ ብምሉእ ሰላም ክስእን ከሎ ብክርስቶስ የሱስ ግና እንታይ ኣሎ? ሰላም ኣሎ። ስዋ የሱስ ክርስቶስ እንታይ ኢሉ? ሰላመይ እህበኩም ኣለኹ። የሱስ ክርስቶስ ክትቀበል ከለካ ፅድቂ ትቕበል፣ ሰላም ትቕበል፣ ናይ ሂወትካ ድማ ጠበቃ ይኸውን። ንሱ እንታይ ይኸውን? ጓሳካ ይኸውን። ንሱ የእትወካ፣ ንሱ የውፃኣካ፣ ብነገርካ ኩሉ እንታይ ይገብረካ? እግዚኣብሄር ስሌኻ ይጠበቅ። ዳስዋዩ ጠበቆኦም ብርቱዕ ኢልዎ ጠበቃኺ ሎሚ ጠበቃኺ የሱስ ክርስቶስ ግበር እዮ። ስሌኺ ዝጣበቅ ንጎይታ የሱስ ክርስቶስ ሕልፍ እዮ። ስሌኻ ዝጣበቅ ዳስዋይ ኣፍካ ኣይትኽፈት፣ ንሱ ኣፉ ኣይከፈተን ኢሉ ንሱ እንታይ ገበረን? ኣፉ ኣይከፈተን። ዳስዋይ ኣብ ሰማይ ስሌኺ ስሌኻ እንታይ ዝገብር ኣሎ? ዝጣበቅ ኣሎ። ዳስዋይ ጎይታ የሱስ ክርስቶስ ኣነ ምስ ኸይድ ይሕሸኩም። እንታይ ክገብረኩም? መፀናንዒ ክህበኩም፣ መፀናንዒ ክሰደልኩም። ኣብቲ እንግሊሽ ደስ ዝብለን እንታይ ኢልዎ? ኮንፈርተር ኢሉ ሄልፐር፣ ሓጋዚ፣ ሪላክስ ዝገብር ኮንፈርት ዝገብር ናይ እግዚኣብሔር መንፈስ ኣሜን። ዳስዋይ ንሕና መታ እንታይ ክንከውን? ኮንፈርት ክንከውን፣ ንሕና ሪላክስ ክንከውን፣ ንሕና ካብ ሓጢኣት ነፃ ክንከውን። ንሱ ሓጢኣት ዘይብሉኩ ንሱ ኣክዳና ሓጢኣት ኮነ ኣሕዋተይ፣ ሓጢኣት ዘይብሉኩ ንሱ ንሱ ሓጢኣት ኮነ፣ መርገም ዘይብሉኩ ንሱ ንሱ ግና መርገም ኮነ፣ ተሰቅለ ሓጢኣት ዘሎ መርገም ዘበለ ዘለዎ እንታይ ዝኸውን? ኣብ መስቀል ዝስቀል ዝሽንከር ንሱ መርገም ዘይብሉ ንሱ ግና ኣክንዳና መርገም ኮይኑ ኣብ መስቀል እንታይ ገበረ? ተሰቅለ። ኣብ ዕንጨይቲ ዝስቀል ዘበለ ኩሉ ርጉም ኢልዎ፣ የሱስ ክርስቶስ ግና ርጉም ኣይኮነ። ኣሜን። ስለይን ስለይካትኩምን ግና እንታይ ኮነ? ተሰቅለ። ዳስዋይ ብክቡር ዋጋ ዝዓደገና ስለዝኮና ሎሚ እውን እንተኾነ እንታይ ዝገብረልና? ፃድቅ ፈራዲ ዝጣበቀልና የሱስ ክርስቶስ እዩ። ኣብ ነፍሲ ወከፍ ነገር ዝጣበቕ ኣብዚ ሓድሽ ዓመት ስሌኺ ዝጣበቕ የሱስ እዩ። ስሌኻ ዝጣበቕ የሱስ እዩ። ሎሚ እውን እንተኾነ ተበጀየ ተበጀካ እናበለ ዝጣበቐልካ የሱስ ጎይታ እዩ። ካብ ኢደይ ዝነጥቀካ የለን ኣይክሓድገካኒ ኣይክጥንጥነካኒ ኢሉ ዝጣበቕ ስሌኻ የሱስ እዩ። ስሌና ዝጣበቕ ኣብ የማን ግርማ ኣምላኽ ኣሎ የሱስ ኣሜን። ነገረይን መሰለይን ወዳእኻ ፃድቅ ፈራዲ ኮንካ ድማ ተገበርካ ኣብ ዙፋንካ ተቐመጥካ
داويت كوم إلو عم مزمور ميتن عسر جعتن ميتن حمسان أربعتن طبق أي كون أمو تبجوني كم قال كاهي ياو قبرني طبق أي كون أمو تبجوني كم قال كاهي ياو قبرني أمين كم قالوا هي عاوز جبر كم قالوا هي عاوز جبر كم قالوا انت عايز جبر هي عاوز جبر تتابعوا تبجيو عديو كمو راقع عاوز جبر أمين يسوس كوي تاي كمور واقع بخمور واقع عديك انت عايز جبرنا كمور راقع عاوز جبرنا كمور راقع تبقى أي كنو متى جبرني تبجوني كم قال كه انت عايز جبرني هياو جبرني زموت هنجركم هياو زجبر تتابعوا انت عايز جبركم هياو زجبركم عبيدكم دم عزهبكم سلت عم بلت سبيت تتابق حدا ودا زموت عمانيو يسوس كريستوسي اب افدا جم مخابر الناخد اقول انت عايز جبره زملاسو سلت جوبز ايكون حزين قويت سلي انت عايز جبره نبع عيلن سلي انت كذا سلي ام مصر عيا ريكا بورا انا ما سانت دا امين سلي تا سبيت مصر عيا انت جبره انت جوبز أمين أتينا مقابر زخير زنا برد ما تايكونة هياو كونة لومي قبوز كون كتنسيو أتي تبجاوي خوم كعدقوي أتي مركوز زمارخ أتي تتأباقي أي برتعي بالي أتي سريخي زد أباق برتعي بالي أتي تأباق آخي زخونة يسوس كريستوس تمعلن لوم نزل عالم سريخي واقع زخفر تراحي زد أباق خواتي أتي انتاي زقبر زد أباق منيو سريخا واقع زخفر تراحي زد أباق الكا واقع سليخة واقع زخفله مانم واقع زخفله سلازي اللي مانم كتابق عيكل اتو واقع دم يسوس كريستوس واقع بدمو زعادقه كنان تاي قبر نسو قنا تبجيه ندك اسرائيل هزبو سلازخونو انتاي قيروهم بتعمر تبجيوهم بتعمر دماء اوصيوهم امين عملاخ النوتو سقع زرقاقات يسوس قويتاي أب قدمي فرعون تايس زقاب زقبر عملاخ النوت وسقع زقبر تالقا عاتيو تلك فرادي أبي ودكم تلك حقنيا طبقة سليخي زطابق دومن سقان اي طابقنيو خواتي دومن سقان سليخي اي طابقنيو دومن سقان سليخا اي مسكرنيو حقنيا سليخا تطاوي لو زو مسكر تبجيا عندي زبل اب سماي ون تخونا عم مدر تخونا اب تحت مدر تخونا سليخاتكم زطابق يسوع المسيح مغنيات اب سماي عم مدر اب تحت مدر مولا سلطان زلوه كله انت عايز جبر زراغا غص مستحار داي لو مامين يسوع تاي مستحار ده اب سماي عم مدر اب تحت مدر كله انت عايز جبر بو مخانو زراغا غص ليغال ادفوكيتر امين انت عايز خونا Yes, it's a great time. Xavier, you must get to know what to say. Yes, it's a great time. English, I was going to say, okay. Xavier, you must get, amen, yes, it's a great time. Yeah, English, I was going to say, never. Yes, it's a great time. Thank you. Yeah, no, it's never. Thank you. Yes, it's a great time. Thank you for listening to the show. يسوس كريستوس انتي سلازخونه طب سلازدولوغي اتي ناي هيوت كانتي دخونه ليغال حقاوي حجمتيا حقاوي طبقه امين حقاوي طبقه اب سماي حقاوي يسوس ام مدري حقاوي يسوس ام سيولون انت خونه حقاوي ذاتس واي داويت انتي لو من صافي اب سيول كو انت تصفو نسخه اولا خايو امين كاب سيولون انت خونه انتي تغبرا او انت تغبراني خا نفسي اب سيول انت تغبراني خا اي تحدقاني خا او سيول ان انت وردكم انت زي غبركم زي حدكم سليقوم زطابق منياتو اون كويرو تاجيري واغا خفيليو اون ارغاغيصيو او وريدو زناطق يسوسيو امين اب كون انت زغبره ليغال حقاوي زخونه طبقا وحس زلو طبقا رغص انت زخونه مانم تاك غبرو زي كل كسعرو زي كل طبقا That's why you تطبقوا من تايروا بورتوعيو طبقاكم بورتوعيو امين طبق انا بورتوعيو لكم الله سليخ زطابق يسوس دمن سغان كطابق الكي That's why you اتم ابغزابير انتي زغبرو توكلتم زغبرو صاني ميرو اغزابير كطابق الله That's why افكاي تخفتي له افاي كفته كمتي بقي عبز
ክሳይ እንዳኣትወት ከላ እንታይ ዝገብራ ኣፋ ዘይከፈተት የሱስ ክርስቶስ ድማ ኣፉ ኣይከፈተን። ምክንያቱ ነገሩ ኩሉ ናብ ኣቦ ሕሊፉ ሃበ ይብለና። ዳስዋይ ኣብ ሰማይ ኮይኑ ስለ የሱስ ክርስቶስ ኣብ ምድሪ ክመላለስ ከሎ ስሪኡ ዝጣበቃ ኣሎ። ኣሜን። ወይታ የሱስ ክርስቶስ ከምኡ ኢድ ዋላ እቲ ኣብ ሰማይ ዘሎ እዩ ዝምስክረለ ኢሉ ስለይ ዝጣበቅ ስለይ ዝምስክር እቲ ኣብ ሰማይ ዘሎ እዩ። ኣብ ሰማይ ዘሎ እዩ እንታይ ዝገብር ስልኹ ዝጣበቅ። እቲ ኣብ ሰማይ ዘሎ እዩ ስልኹም ዝጣበቅ። እቲ ኣብ ሰማይ ዘሎ እዩ ስልኹም ድምስክር፣ ሓቀኛ ምስክር። ኣሜን። እቲ ሓቀኛ ስልኽ ዝምስክር፣ ስለ ማንነትክ ድምስክር። ምክንያቱ ሃሌሉያ ሬካፖራ ማሳንቱዳ። ምክንያቱ ንሱ እንታይ ናዮ ንሱ ማንነትና እዩ። ንሱ ናቱ ፅድቂ ማንነትና፣ ናቱ ቅድስና እዩ ማንነትና። እቲ ናቱ ዘበለ እዩ ናትና። ኣሜን። ዳስዋይ እዩ ራካና ማሳንቱ ዳስዋይ ብደሙ ስለዝዓደገና፣ በቲ ክቡር ዋጋ ስለዝዓደገና ዝጣበቀልና ናቱ ስለዝገበረና። ኣሜን። ናቱ ስለዝገበረና ብደሙ ዓዲጉ ናቱ ስለዝገበረና ዳስዋይ ታይሉ ንሱ ስለ ሓደ ሞት፣ እቶም ዝሞቱ ድማ ስሉ ይነብሩ ኢሉ። ኣሜን። ንሕና ድማ ስለ ዝሞተልና ስሉ ንነብር። ንሱ እንታይ ኮይኑ እዩ ስለ ብዙሓት እንታይ ኮይኑልና እዩ ሞይትና እዩ። ኣብ ክንዲ ዓባስ ኣብ ክንድቶም ፀግዕ ዘይብሎም ኣፍካ ክፈት ያ ከምፃ ሓሲበሲ ብጣዕሚ ተገሪመ። ኣብ ክንዲ ዓባስ የሱስ ጎይታ እዩ። ንሕና ዓባሳት ኣይኮናን ኣፍና የሱስ እዩ። ኣመን። ዳስዋይ ዝዛረብ ዘለኹ ወላቶም ኣብ ማእሰርቲ ኤርትራ ስለንወንጌል ክብሉ መከራ ዝፀግቡ ኣፍና ከፊትና ንዓለም ኣይኮና ንጠርዕ። እቲ ናቶም ጠበቆኦም ብርቱዕ እዩ። ሃሌሉያ። እቲ ስሚኦም ኣብ ምስኦም ዘሎ ስለ ስሙ መከራ ዝሰጉ ምስኦም እዩ ዘሎ። የሱስ ጎይታ እዩ። ኣሜን። ንሕና ይኮና ንዓለም እንጣበቀሎም። ስሚኦም ዝጣበቅ ጠበቆኦም ብርቱዕ እዩ። ስሚኦም ዝጣበቅ ኣሎ። በዓል ዳንኤል ማንም ኣይተጣበቀሎምን። ኣብ ምንታይ ምስኣተው መስለኩም? ኣብ ሓዊ ክኣት ከለዉ ተኣሚኖም እዮም። ስጋዕ ክንዲዚ ኢና እንታይ ንገብሮ ንእመኖ። ሃዋርያት እንተዳርኢናዮም ኣዝዩ ዝከብደኒ ዝነበረ ናይ ማውተ ሃዋርያት ነይሩ። ብከምዚ ክመቱ ከለዉ ስሊኦም ስሊኡ ከምዚ ኮይኖም እንዳሞቱ ከለውስ ስለምንታይ ይብል ነረ። ስለምንታይ እግዚኣብሔር ስቂሉ ርእዎም? ብከምዚ ክቅዘፉን ክመቱን ክሳቀዩን ከለውስ ስሙ ከዓ ስለ ስሙስ ንምንታይ ጎይታ ስቂሉ ይብል ነረ። ጎይታ ዳስዋዩ ጎይታ የሱስ ክርስቶስ እንታይ ኢሉ ነቲ ናብ መንፈስን ስጋን ነፍስን ናብ ሓዊ ዘእቱ ደርብዩ ፍርሕዎ እምበር ዝበለ ክፍራሕ ዝግብኦ ኣየና እዩ? እቲ መንፈስን ነፍስን ስጋን ናብ ሓዊ ዘእቱ ነዚ ስጋ እዚ ናብ ሓዊ ዘእቱስ እንታይ ትግበርዎ? ኣይትፍርሕዎ። ምክንያቱ ክሳዕ ሞት እሞን ኩነ ድማ ኣነ ድማ ኣክሊል ሂወት ክህበካ እዩ። ዳር ላኪ ቢካዝ እቲ ራይትነስ ናይ እግዚኣብሄር እቲ ራይትነስ ንፅድቂ ክርስቶስ እንታይ ገብርዎ ኣሎ ተልኩምስ ኣብ ማእሰርቲ ይእመንዎ ኣሎ። ኣብ ማእከል ኣሕዛብ ራይትነስ ናይ እግዚኣብሄር ይምስክሩ ኣለው። ትፈልጡ ዲኹም ራይትነስ ፅድቂ የሱስ ፅድቂ እዩ። ሓቂ ኢሎም ስ እንታይ ገብሩሉ ኣለው? ንሓቂ ትሞተሉ ኢኻ ኣሕዋተይ፣ ነቲ ዝኣመንካሉ ትሞተሉ ኢኻ፣ ንሓቂ ትሞተሉ ኢኻ። ዳስዋይ ጎይታ የሱስ ክርስቶስ ኣነ ሓቂ ኢሉ ነቲ ዝኣመነሉ ሓቂ ሞይትሉ። ንሕና ድማ ነቲ ዝኣመንናሎ ሓቂ መንገዲ ክንሞተሉ ይግባኣልና እዩ። ዓባሳት ኣይኮኑን። ዳስዋይ ኣብ ማእሰርቲ ክሰድኩም እዮም እኮ ኢሉና ጎይታ። እንታይ ከምትዛረቡ እንታይ ትግበሩ? እንታይ ከምትዛረቡ ሲ ኣይጭነኩ ስሊኹም ዝዛረብ ስሊኹም ድዛረብ ስለመሰልካን ስለጉዳይካን ዝጣበቅ ዳስዋዩ እቲ ጠበቆኦም ብርቱዕ እዩ። ብጣዕሚ ያ ደስ ኢላት ንምሳሌ 23 እቲ ጠበቆኦም ብርቱዕ እዩ። ኣሕዋተይ ጠበቆኦም ኣለዎም ካባይን ካባካትኩምን ንላዕሊ ዝሓልየሎም ካባይን ካባኹምን ንላዕሊ ዝጣበቀሎም ንሳቶም ኣብኡ ምምእታቦም ጳውሎስ ከምኡ ገይሮሞ መትሓዚ ምስኣንሉ ኣብ እስሪ ቤት እዮም። ኣብ እስሪ ቤት እውን ጎይታ የሱስ ክርስቶስ ተጣቢቕሉ በዓል ኣምላኽ እዩ ተጣቢቕሉ። ነገርና ንሕና ናብ ኣምላኽ ኢና ንሕልፍ፣ ፀሎትና ናብ እግዚኣብሔር ኢና ንሕልፍ። እታ ማሕበር ድማ ስለ ጴጥሮስ ትፅሊ ነበረ ስለዝብል እግዚኣብሔር ግን እንታይ ኣለው ተዳኢልኩምኒ እቲ ጠበቆኦም ብርቱዕ እዩ ባዕሉ ኣብ ክንዶኦም እንታይ ክገብረልካ እዩ ክማጎተልካ እዩ። ዝማጎት እግዚኣብሄር እዩ። ዝማጎት እግዚኣብሄር እዩ። ምክንያቱ ተገይረካ እየ ተበጀካ እየ ዝብል ስለ ንወንጌል መከራ ዝፀጉ ኣነ ይኮንኩን ኣፍ ዝኮነሉ ንስኻ ይኮንካን ኣፍ ትኮነሎ። ሓደ ነገር ከም ብበልኩም እየ ብጣዕሚ ኣዝዩ ዝገረመኒ ኣብ እዮብሲ ከምኡ ከፀናንዕዎ ምስ መፁ ከምዚ ኢልዎም ኣብ 13:8 ሻርኡ ክትኮኑ ኢልዎም ንኣምላኽ ብቓል ዓመፃ ክትከላኸልሉ
سيديو إلكم كا لغمي دوك تزارو إيخو شارو خد كونو نعم لاك تتعوقو لدو تدوليو عالخو نسو انت مرمركم دو تصبقيو ويت كم تنسى بتعشو وكتعشو وديخو بسور انت عدالخم سنسو برقت كزلفاكمي قرمو دو عايكا شبراكمانيو فرهاتوس عايك ودكاكمانيو عمين يسوس كويتايو انت عدز بلات انت نعم لاك دو انت خد قبرو إيخو كتتعوقو لديخو ساعتهم كو سلا عملاق يا مواعات يوم نسم عملاق من كريستوس من قد حق ان هيوات النسي لهم امينهم يوم انت يجيرو مو تأمينهم مو نزي تأمنوا عباسات يكونوا عفوم زغوانا يسوس حيلوم زغوانا يسوس كبروم زغوانا يسوس صدقوم زغوانا يسوس نسو عيك حدقا كان عيك تنتنا كان يزبال نساعتهم مسؤولو يسوس كريستوس مساعتهم يحواتي امين انسو مساعتهم يوم تبغو امبرتوعيو إذا عليكم تصحفوا لي تبغوا أم برتعي ولا لي دات شوي لو ما عرفت تبغوا أم برتعي لجني أوجع لخو تبغوا أم كتنسى كاب سمايات فايلات كجنسل جنسل يا لخو تبغوا أم كاب سمايات كورك فايلات كجنسل كم عملاق ماردوك هاي عملاق يوردا لو ما دوما عمل ريكا بورا أنا ما سانتو دا عملاق ما سرت زلوا حواتي كم عملاق يوردا دوما لو مي ريكا أنا ما سانتو دا ماردوك هاي يلن أستير يلن لو ما جنا توما ما سرت بيزلوا حواتي كم دوما بعرف نغوس كوينا دوما لو مسلي يوم يصلي سلي يوم دوما سخات يصلي سلي يوم دوما نا بغزابير نطر نا انم كينا غنتا اين غبرنينا فتحي اين لمنينا فتحي كاب صيوني خواتي فتحي كاب صيوني فتحي كابايو فتحي كابا خاي فتحي كاب بيت املاخي امين يسوس كويتاي فتحي زمرمر سنتاي درايكمني فتحي كاب صيوني زوات امين غيتا باركم يا طبقوم برتعي ولو طبقوم برتعي زابير مسكن طبقوم برتعي شيكا بورا ما سانجدا طبقوم برتعي سليو خملو انتي سلا زخونو سليو سلا مكرا زعتو تمسوم زلو برتعي يسوس غيتايو تمسوم زلو تامن وسوم سم برتعي سليو سلا تسمتي مكرا زقبو زلو برتعي سلاتي ستعمنوا دوما انتاي كغبريا امين يس غويتاي طبق انا برتعي حقي يس غويتاي امين طبق انا برتعي طبقاي برتعي طبقوم برتعي طبق انا برتعي اب سمايات كوين زت طبق علنا امين داسو اي كاب سمايات زورده ناب سمايات دما زعرغه امين داسو اي سب زيكنس سب مسيلو سلا سب زت طبق سب مسيلو ماتيو اب قمي بعال بيلاطوس ني هيرودوس زقومه لومي هيرودوس بيلاطوس زيله ناي بيلاطوس منفسالو ناي هيرودوس منفسالو داسو اي اغزابير منفسنا دما الله امين هاليلويا يسوس كويتاي داسو اي تايز غبر هيرودوس منفس قاتالي منفس يسوس كويتاي طبقاوم غنا برتوعي طبقانا غنا برتوعي امين اغزابير يمسكن داسو هايو اب قرمي منغستاتن اب كلن عاتي خاص تحت غبر لي خايل ون نمنشمو نباولوس حرو يقحك غبر كايل حرو يقحا مالت عمن قستات عاتيخا سلان يسوس كريستوس ممسكاري سليوم دما طبو اتا سليوم سجد هاليلويا اتا جغاني يوم ساتوم سي هاليلويا طبو اون برتعيو شبار شغار زبار يبلي مسليو كان سخاتكم كاب صغرو سخون كوا قرات مباركا كاب بزحت عواف يس هاليلويا تبول صيما اي تفرحو امين نحنا بدغه زلنا انا كنفرح زي زي قبانا نحنا بدغه زلنا انا كنسرح كنهنص زقبانا لوي نساتهم سلاسمو قبرو مكراز وسدو زلو نحنا كن سلامنتاي مكران وسدالنا سلامنتاي كمكران نچلط علنا بين كنتات كنحلف علنا دو نفرح دو خا نتبعخ علنا داسو اي نحنا كنفرح زي قبانا دغه زلنا كن نفرح كبا وشط زلو نساتهم كن انتاي يوم برتعات يوم طبقهم برتعي مسوم زلو زطابق اب قمي بيت فرد قوا تزي قربو امين يسوس غويتاي هاليلويا سماي غنا سيريوم يمسكريو سمايات غنا يعزوبوميو امين انقول قيلو زتمت اغزابير غنا يعزوبومني طمتم يحواتي امين هاليلويا انا لو معلتي انت طبقهم برتعي طبقاي برتعي طبق انا برتعي اغزابير يمسكن امين اغزابير يمسكن يسوس غويتاي نايما قرشتا اب منشمو خيدي اب تنبي دانيال هاليلويا
تم في دانيال معراف شدشن كيدينا اكزابير يمسكن كان كل تسلسه تاكت تقول لي دوما تصبق نيرو اكزابير يمسكن اوي مناتو سلا قل هيوتنا يخون سلا هاجرنا يخون سلا كله فتحي كم تعالنا مغنياتو ماردو كوين استين كوم يوم تصليو كاب سنتاي كغبر لهم فتحي كما تصلو داس واي فتحي ابغى ادل يوم يسوس ود املاخي داس واي ماردو كوي اب اف دغو خوين تاي كبر نيرو وترو كي امينو تعام امينو اب اف دغ ንጉስ አሜን አብ አፍ ደገ ንጉስ እግዚአብሔር ይመስገን ሃሌሉያ አብ አፍ ደገ ንጉስ ክሳዕ ሃማን ምርአይ እኳ ዝጸልኦ ነገር ግን ገጽ ሃማን ከይረአየ ገጽ አምላኹ ርዮ አሚኑ ግና አብ አፍ ደገ ንጉስ ኮይኑ ዝፅበ ነይሩ ፍትሒ አሜን እግዚአብሔር ይመስገን ኣቱም ፍትሒ ትደልዩ ሎ መዓልቲ ስለኻትኩም ፍትሒ ክወፅእ ካብ ሰማያት አሜን ናይ ማርዶካይ ኣዋጅ ዝገልበጠ እግዚአብሔር ሎሚ ናተይ ናይ ህዝበይኒ ናተይ ናትኩምን እዩ ናተይ ናታትናን እዩ እግዚአብሔር ይመስገን አሜን ኩሉ እንታይ ዝገብር ስሌና ዝጣበቕ ስለ ማርዶኳይ ዝተጣበቐ ማንም ኣይነበረን ስለ ማርዶኳይ ዝተጣበቐ ማንም ኣይነበረን ናይ ማርዶኳይ ጠበቃ ግና እንታይ ነይሩ እንተትብሉኒ ኣብቲ ጥቕሉል መፅሓፍ ስልዩ ዝተፃሕፈ ነይሩ የሱስ ጎይታ እዩ ሎሚ ጠበቃና ኣብ ቤት ፍርዲ ምስከደ ስሌና ዝተፃሕፈ ኣብቲ ጥቕሉል መፅሓፍ ምስ ተገንፀለ ሎሚ ሰማያት ክግንፀል እዩ ሎሚ ኣብ ሰማያ ስሌና ኣብቲ ጥቕሉል መፅሓፍ እተፃሕፈ ብ እንታይ ክንከውን ኢና እንተዳኢልኩምኒ ሓራ ክንወፅ ኢና የሱስ ወዲ ኣምላኺ ኣብቲ ጥቕሉል መፅሓፍ እተፃሕፈ የሱስ ጎይታ እዩ ትንቢት ዳንኤል ምዕራፍ ሽዱሽተ ካብ ክልተ ጀሚረ ከምብወ እቲ ንጉስ ከይጉዳእ ሲቶም መሳፍንቲ ኖ ትንቢት ዳንኤል ኣቴ ሶሪ ኣስቴር ክብለ ሶሪ ኣስቴር ምዕራፍ ሽዱሽተ ንክልተን ሰለስተን ሃሌሉያ ሃሌሉያ የሱስ ጎይታ እዩ መሰለየን ነገረይን ወዳ ካሞ ጻድቅ ኮይንካ ኣብ ዙፋንካ ዝተቐመጥካ የመስግነካ መሰለየን ነገረይን ወዳ ካሞ ጻድቅ ኮይንካ ኣብ ዙፋንካ ዝተቐመጥካ የመስግነካ የመስግነካ ኣለኹ የመስግነካ የመስግነካ ኣለኹ የመስግነካ ስርሐይ ኩሉ ዛዚምካዮ ኣብቲ መስቀል ተዛዝመ ዝተረፈ እንታይ ኣሎ የመስግነከ ኣሜን በዓለሽ እዞም ዘመርቲ ከይሰምዑና የሱስ ጌይታ እዩ ኣሜን ሃሌሉያ እግዚኣብሔር ዓብዪ ኣሕዋተይ ሓቀኛ ጠበቓ ሂወቱ ስላባጊዑ በጃ ዝሓልፍ የሱስ ወዲ ኣምላኺ ኣመን ንዘለኣሎም ዘድሕነና ኣሕዋተይ ንስ እዩ እቲ ዋጋ ዝኸፈለ እቲ ስላባጊዑ በጃ ዝሞተ ኣመን ስላባጊዑ በጃ ዝሓልፍ የሱስ ያ ኦኬ ሕጂ ረኺበ ኣለኹ የሱስ ጎይታ እዩ ኣስቴር ምዕራፍ ሽዱሽተ ካብ ክልተ እቶም ክልተ ናይ ንጉስ ስሉዋት ኣጋፋርቲ ሕልፍኝ ቤጌታናን ተርሻን ኢዶም ኣብ ንጉስ ሕሽዋርስ ክዝርግሑ ከም ዝሓሰቡ ማርዶኳይ ከዓ ከምዝነገሮ ተፃሒፉ ተረኽበ ሽዑ ንጉስ ንማርዶኳይ ብዛዕባ እዚ ከመይ ዝበለ ክብረትን ዕቤትን ተገብረሉ በለ ኣሜን የሱስ ጎይታ እዩ ሎሚ ጠበቓና ተጣቢቑ እንታይ ክህበና እዩ ዕቤት ኣብ ሂወትና ክመፅ እዩ ኣብ ሂወትና ዝሞተ ነገር እንታይ ክኸውን እዩ መልሲ ሕቶ ክኸውን እዩ እግዚኣብሔር ይመስገን ክብረትን ዕብትን ተገብረሉ እቶም ዘገልግልዎ ዝነበሩ ገላዊ ንጉስ ድማ ገለ ነገር እኳ ኣይተገብረሉን በሉ እንታይ ኣይተገብረሉን ገለ ዕብት ከባን ኣይተገብረሉን ገለ ፍትሒ ከባንዚ ኣይተገብረሉን እንታይ ደኣ ኣብ ኣፍ ደገ ተደርቢ ኣሎ የሱስ ጎይታ እዩ ኣመን እንታይ ደኣ ፋይሉ ተዓፂ ኣሎ እንታይ ደኣ መዝገቡ ኩሉ እንታይ ኮይኑ ኣሎ ሓደ ነገር እኳ ኣይረኸበን እንታይ ደኣ ዝተዋረደ ሰብ ይመስል ኣሎ ኣብ ኣፍ ደገ ንጉስ ኮይኑ እንታይ ይገብር ኣሎ መስቀሊ እኳ ደኣ እንታይ ንፍርዲ ንክሓልፍ ንፍርዲ ንክኸይድ ሲ ዕንጨይቲ ይዳለወሉ ኣሎ የሱስ ጎይታ እዩ ሎ መዓልቲ ዘለና ኣዋጅ እዚ እዩ ኣሜን የሱስ ጎይታ እዩ ኣብ ሂወትኩም ዘፈራርሓኩም ዘበለ ነገር ብምሉእ ናብ ሞት ዘብፅሕ ዘበለ ሕማም ይኹን
حمام منشورو يخون حمام كانسر يخون مرس زي ترخو حمام اتش اي فون انت خونه زترف على لي تنسلي يا مجرشتا يسوس قويت هايو امين ابي هوتكم اكزي ابير اب سمايا سليخوم ستحفة اتسليخوم كرمسرات عالم زتباهل لكم كتكونو زتقبعكم اكزي ابير زمد دوو انت بتسألعي انت بستفال علي اقنا ابي هوتكم تايز قبرة سألعي اواج زاواج لو ما عالت اواج فريسو أبي وتكم جنا فايلات تجنس إلو التوم ورقة زي بلكم بورقة تشاق أي حوات أفقدوا أوروبا بسد أبسد زلكم أبدروا أبحاجش أتيكم هيوتكم استوالا شوي لو مجنا ما هيوتكم حق أني أتبقى بسوشال بفلاي أب أوروبا استج أنكم بفلاي أب حجارات أوروبا زلكم دوما سلا حجاركم مفتحي دسانكم أب استفالا لي أب هيوت أب أقول قلتاتون أب بيت كريستياناتون أنت أخوانا أب منقصاتون أب سراحون أب لعلك تكون باكم اب تحتي زتدكونا فايلاتكم بمولو بجيتا بيس كرسوس لو ما عرفت مفتح ركب يا امين اغزابير مسكن عبيت كوني اب سر حيبلي نوصي اي كوني سلام كوني اب حداري فايلاتي تغنصيلو بجيتا بيس كرسوس بفايلات بنيجاتيف وص ناتبالكم اتچنقو افقدو اوروبا تات امين اغزابير يخلي حواتي بحق ام صدقنا ام كن اغزابير طرحته مالالسو بحق ام كن اغزابير قومو اغزابير سليخ مخاتكم كتطابقي بحق طبقاي برتي يولو سليخاتكم استطبقو طبقا زموسلو كن حقنيا تا زي فرتي امين رينا اب اوروبا مالتيو تطابقت زموسلو نغر كن سلن انت عايز غبرو ازيو انت عايز غبر دروك زغبر زتسقط لو ما عرفتي غنا تحقنيا طبقا سلاس ودسب زطابق سلا ودسب دوما زمو لومي سليخ كتابك ورج اب حدش عمل سليخاتكم كتابقي لومي طبقا يصوعك الله خبليو لومي طبقا كونني لومي سلامسلين نغرين غداين وديكا اب يمانا غرما املاخ دما زتقمتكا مسلين نغرين وديكا اب زفانكا زتقمتكا لومي كاب سمايات فايلات كغنصل يدل يالو امان ماردو كاي كاب سمايات فايلو تغنصيلو اب قرم نغوسي فايلاتو تغنصيلو اب قرم نغوسي انت ترخيبو موغوس رخيبو لومي اب قرم يخا موغوس اللهمش يسوس قويتاي ادفرتايزر عطيات نصنيها يسوس قويتاي امين اوكي اتتوقعوا من تايو برتعي طبقاي برتعي بلو معلتي كاب شماي اواج كاب مدري دغيم كتخون تغلي كاب حكايم زدخمكم كاب استفعل علي نقر زدخمكم لو مقنا سلا مسلكم ولا سلا ولادكم سلا سدرا بيتكم امونغو ولادي تا بيكتشر تافي اللامو اتيغي وزيخ اتوي ويكا تقارس يا مالدي نو نو تا بيكتشر تافي ادفرتايزمنت من ساعات وز تا بيكتشر تافي aha what's it come as the same okay a facebook ato elanta anafta atana yened lego wa wa what's it come bahadish etowi okay ka atwa yamalachi no allo anas le zello ko ato ya okay okay jesus great that's good sorry الناس اللي خاطكم تايكن كونينا كت اغزابير كت ابقي سلاماردو كواي اب سمايات فايلاتي تغنصي لحواتي سلينا زتتعفي اب تطقلو المصحف نماردو كواي مانم ايكون انت تابي يقولو فايلاتي تغنصي له سلي اف اب سمايات زتبهله اب نفس وكبسب اب قرم اغزابير اب تطقلو المصحف زتبهله لحواتي انت اغزابير زبله اي زخون بالك تشحن 10 شومنتن انت اغزابير زبله لي زخون صلاي زعوج اواج ايكوني ابي هوتي طبقاي تطابي قنت ايكبني حوت كبني لومي طبقاي كاب سمايات كورجل يالو طبقان اب سماي هوتي اب سمايات انت ايكو فايلات سليك كغنصل سليخي كغنصل لومي فايلات كغنصل يبلو امين بحق يزبلكم بحقوس اب سمايات انت سلي تتقلل مصحف كغنصل يصلي الله امين كومو بول يامن الله سلي سمايات لو ما اواجكو سلي سمايات كمسكرو انت اب سمايات زلو امين زابير يمسكن اب سمايات سلي تتصحفي اب تقولوا المصحف سلي زلو لومي كغنصل يصلي الله بول امين يسس كوي تايم تطابقكم برتو فايلات غنصيلو اب ريكانا ماسانتودا اب ايتكون كهباكومي ناي فايلات دكتورات ناي مدر فايلات اتصوا ناي سماي فايلات كغنصلي ناي سماي
ናያት ፋይላት ክግንፀል ናይ ምድሪ ፋይል ዕፀዎ ዝኾነ ዝሃበኩም ዶክተር ዝኾነ ዝሃበኩም ቤተክርስትያን ዝሃበ ዝኾነኩም ሰብ ዝተባሃልኩሞ ፀለመ ዝተባሃልኩሞ ኩነኔ ዝተባሃልኩሞ ካብ ሂወትኩም በኢየሱስ ክርስቶስ ስም ትድርብ ኣለኹ በኢየሱስ ክርስቶስ እጉሕፎ ኣለኹ በሉ ኣሜን እጉሕፎ ኣለኹ በሉ ስለይ ሎሚ ግና እቲ ስለይ ኣብ ሰማያት ኣብቲ ጥቕሉል መፅሓፍ ዝተባህለ ሃሌሉያ ስፋይላት ክግንፀል ካብ ሰማያት ዝፅል ኣለኹ ካብ ሰማይ ይደሊ ኣለኹ 217 ሓሊፉ ኣረጊት ማንነት ሓሊፉ ኣረጊት ፋይላት ሓሊፉ 218 ግን እቲ ስለይ ዝተፃሓፈ ኣብ ሰማያት እቲ ስለይ ዝተባህለ ኣብ ሰማያት ንሱ ስጋ ክለብስ ኣብ ምድሪ ክሪኦ ይደሊ ኣለኹ ስጋ ክለብስ እቲ ኣብ መንፈሳዊ ዓለም ዝተባህለ ኣብ ስጋ ለቢሱ ኣብ ሂወተይ ክርኢ ይደሊ ኣለኹ ኣነ ሰላም ምእንቲ ክረክብ ክርስቶስ እንታይ ኮነ ተዋረደ ኣነ መታ እንታይ ክረክብ ሰላም ክረክብ ሰላመይ መታን ክበዝሕ ኣመን ወይታ የሱስ ክርስቶስ ከምኡ እዩ ነታ ልቋስ 18 ዘላ ሰበይቲ እዚ ወትሩስ እንታይ ግበር ኢልዋ ኣሜን ደስ ምበለኒ ተዘንብባ ቅድምታ ናይ ማርዶካ ይመወድ እግዚኣብሔር ይመስገን ሃሌሉያ ሎሚ ሰማያት ስሌኺ ክዛረብ ሎሚ ሰማያት ስሌኹም ፋይላት ክግንፀል ኣብ ሰማያት ስሌኺ ዝተፃሕፈሎ ሰማያት ስሌኻ ዝተፃሕፈሎ ኣብ ሰማያት ጥዑይ ኢኻ ኣብ ሰማያት ንስኻ ፅቡቅ ኢኻ ኣብ ሰማያት ንስኻ ፃድቅ ኢኻ ኣብ ሰማያት ንስኻ ቅዱስ ኢኻ ምክንያቱ ኣብ ሰማያት ሓጢኣት የለን ኣብ ሰማያት ሕማም የለን ኣብ ሰማያት ውርደት የለን ኣብ ሰማያት ኩነኔ የለን ኣብ ሰማያት ከምኡ ዝበሃል የለን ሎሚ ምድራዊ ነገር ተዓፂው ኣብ ሰማያት ስለይ ዝተባህለ ኣብ ሰማያት ስለይ ዝተኣወጀ ሎሚ ግና ስጋ ክለብስ ይብደል ኣለኹ በሉ ሎሚ ግና ስጋ ክለብስ ኣብ ሂወተይ ኣመን ሰማያት ስለይ ዝተፃሓፈ መፅሓፍ ክገልፀል ኣብ ልቋስ 18 ስለታ መበለት ሰበይቲ ከምኡ እዩ ዝብል ኣመን እታ መበለት ሰበይቲ ጎይታ ሱስ ክርስቶስ ከምኡ ኢድዎም ኣብታ ከተማ ሓንቲ መበለት ነይራ ሓደ ሰብኣይ ድማ ሓደ እንታይ ድማ ነይሩ ንኣምላኽ ዘይፈርሕ ንሰብ ድማ ዘይሓፍር ድማ ፈራዲ ዘገርም ይሕወተይ ምክንያቱ ዓለም ከምዚኣ ዘላ ንኣምላኽ ዘይፈርሕ ኣብ ቤት ፍርዲ እንተኸድኩም ስሬኻትኩም ጠበቃታት እውን እንተኾኑ ንኣምላኽ ዘይፈርሑ ንሰብ ድማ ዘይሓፍሩ ድማ ፈረቲ ድማ ጠበቃታት ብዓለም ስበቲ እኩይ ተታሒዛ ኣላ ኢልዋ ኣሕዋተይ ብቅድሚት ማለት ከምኡ እየ ዝሰላስል ነይረ ዓለም በቲ እኩይ ንድሕር ተታሒዛ ሃልያሲ ብእኩይ ዝተታሕዘ ኣእምሮስ እንታይ ዓይነት ፅድቂ እንታይ ዓይነት ቀንዕና እንታይ ዓይነት ፍትሒ ክወፅእ ኢልኩም ተሓስቡ ፅድቅን ቀንዕናን ፍትሕን ሓቅን ካብ ኣምላኽ ጥራሕ ሂዋተይ ዳትስዋ እዩ ሬካን ኣማሳንቱዳ ኣመንቲ ክብርትዑ ክመሃር እውን ዝግብኦም ብጣዕሚ ኣብርሃለይ ጎይታ ብርክ የብሎ ብቀዳማይ ዝሰበቆ ስብከት ምክንያቱ ፅድቅን ሓቅን ቅንዕናን ሕዋተይ ካብ እግዚኣብሔር ጥራሕ እዩ እቲ ካብ እግዚኣብሔር ዝተማሃረ ሰብ ጥራሕ ይወፅእ እቲ ብክርስቶስ የሱስ ሓሳብ ክርስቶስ ዘለዎ ጥራሕ ፅድቅን ሓቅን ቅንዕናን ዝፈርድ እቲ ኣብ ዓለም ዘሎ ቅንዕና ይፈልጣን እዩ ኣይ ኣምላኽ ኣይፈርሕን እዩ ንሰብ ድማ እንታይ ኣይገብርን እዩ ኣይፈርሕን እዩ ንኣምላኽ ኣይፈርሕ ንሰብ ድማ ኣይሓፍርን እዩ ድላይ ክገብር ኣይሓፍርን እዩ ንኣምላኽ ዝፈርሕ ግና ኣሜን ንኣምላኽ ዝፈርሕ ግና ፍትሒ የውፃኣልካ ንኣምላኽ ዝፈርሕ ግና ቅንዕና የውፃኣልካ ዳትስዋይ እንታይ ኢሉ ናብኡ ዝመፀት እዛ ባእስተይ ፍትሒ ኣውፃኣለይ ትብሎ ነበረት ኢልዋ እንታይ ደልያ ፍትሒ ኣውፃኣለይ እናኣብያ ከዓ ሓያሎ መዓልታት ኣደንጎያ ኣሜን ሃሌሉያ ሎመዓልቲ ብለኩም ኣለኹ ብጌታ በኢየሱስ ክርስቶስ ኣሜን እናኣብያ ሓያሎ መዓልታት ኣደንጎያ ፍትሒ ድሰኣንኩም ሎመዓልቲ ብሓቅን ህያው እግዚኣብሔር ብለኩም ኣለኹ ፍትሒ ዝሰኣንኩም ኣብ ሂወትኩም ኣብ ፍቅዶ ጭንቀት ዘለኹም ብድሮጋ ብሓሸሽ መፍትሒ ዝመሰለኩም ሎሚ ግና ፍትሒ ኣሎ ሰማያት ኣብ እግዚኣብሔር ግና መፍትሒ ኣሎ ዘደንጎይኹም ገንዘብኩም ዘወድቕ ኡኹም ገንዘብኩም ኣወዲእኹም ድማ ፍትሒ ዘየውፅእልኩም ቅንዕን ሓቅን ፅድቅን ድማ ዘይፈትሕልኩም ፍትሒ ዘየምፅእልኩም ሎሚ ግና ካብ ሰማያት ፍትሒ ክወፅ እዩ ሎሚ ግና ኣብ ህዝበይ ኣብ ኩሉ ዝተዋረደ ፋሕ ብትን ዝበለ ህዝበይ ሎሚ ግና ይፅሊ ኣለኹ ሎሚ ግና ፍትሒ ካብ ሰማያት ክወርድ ይፅሊ ኣለኹ ሎሚ ኣብ 218 እግዚኣብሔር ኣብቲ ዝተዋረደ ህዝቢ ኤርትራ ፍትሒ ከውፅእ ይፅሊ ኣለኹ ኣብ ፈቐዶ ጎዳጉዲ ኣብ መንግስትታት እውን ከይሓደገ ኣብ ሚኒስትራት ናይ
إرترا منجستنا إرترا أب كله جزي أبير أب دوباتنا إرترا أب فحز بله فقولوا هجرات زلوا من السيلة إرترا أديتات إرترا أجوابزنا إرترا بنجر كله حق إني فتحي كورد اللي على خو نيجزي أبير حاو مرفس كدرس فتحي كورد اللي على خو كاب جزي أبير كاب زفانو كاب أريام نيجزي أبير سلتي هزبة أملاخيلو زتحاري حروي هزبي كوارد فقاد جزي أبير أيكون الحواتي سلام كسن فقاد جزي أبير أيكون تتبجوك تتبجاويخا كاب كله زاد حانكا ريكا بورانا مع سانتودا النادون قوية لحبلوا لومي لحزوا لكم بحاكم بدكتر بممل الاس لحزوا لكم أفقدوا بيت فردي فتحي دسانكم لحزوا لكم حق انياتا تكلغون حسوتي زتبها لكم لومي قنا كاب كله كاب سمايات كاب عريان كاب جزي أبير فتحي كواتسات اللي عالله كاب دمن سيقان زي ولو حقي فتحي كاب جزي أبير كواتسات اللي عالله حق انيا زخوانا فتحي جزي أبير كمتسات اللي عالله سمايات عواج كأوجو تسلي عالله فايرات سلهزبة أملاك فتح تسلي عالله كاب سمايات جزي أبير فتحي كاب تسلي عالله جزي أبير لحزب لكم قد آيات ندا سبيتي قويتا يسكروساس بمثل عهم لحزب لكم فتحي دوت سألكم سعنكم ندا سبيتي زي أقومين وم فتحي حال النقوس نيوير مثل عي تزاري وم تعم سماي زولو قنا لحيب لكم ملوم آمين هاليلويا دحرت قنا بلبو أملاك انت زي فرحك وسوي انت زي حفركو إذا ما بلزي على لحب لا تنيامو من مليسا نامت أت كي تسلكيني فتحي دعا كوت الله بله من يزبلت له اتنا عملاق زي فرح نسب دماء زي حفر ما تنكدك اسنتك قبل الله فتحي كوت الله قويتا دماء بله إذا عمت عنا فراد زبلو زلو سمع قويتا يواركا سامي حوي انتي قبره إذا عمت عنا فراد زبلو زلو انتي قبره سمعو هاليلويا لوم بلكم علقو اذن زلاتو يسمع بي يسوس كريستوس انت منفس زبلو زلون محبرات يسمع بي يسوس كريستوس اذانكم منفس هاو اذانكم يكافت لومي منفس اكزيابير زبلوكم انتوكم يكافت لبوناكم يكافت منفس هاو لبوناكم يكافت انت اكزيابير منفس عملاخ زبلوكم زلوك تسمعوه كتستوع الوه تصفاكم هاو اكزيابير كتقابو فتحي كاب اكزيابير كم زمت فتحوكم كاب اكزيابير كتصبيوه ريكانا ما سانتو دا أملاك دو قدا نتم يخم حجي هاليلويا ريكانا ما سانتو دا شيبو رانا رافوس أملاك دو قدا هاليلويا أملاك دو قدا سيك تعموكا قدا وي قد زي ولوخن ديناي آمين زيابير يمسجن التسليخ زتو بجوكي التسليخ واقع زخفالي بدومو زعدقكي كن ديناي قدا آمين التنحدو ودو زهب الناسي التكنديك حليفو قوى زيه بنا آمين نودو قوى زي بخقلنا حواتي نودو قوى سلينا بجا زهب النا سلينا خطابق كوي نودو بجا حليفو سلينا متان كتابق كوي يسو سب كوي نحواتي أمونغو سبنا أمونغو عملاخن كوي نو حجو سلينا زت أبوك حواته يسوسي أنت بدام زعدك تخفي ليا إيه واقع خفي للا إيه نسانات يا كي تتنكفى ريكا بورا أنا ما سانتو لا أتوم زبا أملاخ بفلاي تفوت اليوم يسوس قويتاي نزبا يزتنكفى كم بلين عينا يزتنكفى كو إزبال قزي أبير نعا يزتنكفى نعاخ يزتنكفى نعاخ زتنكفى أنت نعقول قلوتو زتنكفى نتعقو زتنكفى بدامو زعدكو زتنكفى هزبو حري ولدو هزبا أملاخ كبر بواقع بكرسوس يوز دم زت عدقة واقع زخفة لوك زي أبيهر كم بلين عينو زتنكفة وكوي نعم لا خينتي بدمو زعدقني التاريكا بورانا ما سانتنا أوك ألو ما ننتي إلاتو بدم واقع مقزاتي عمل كبرو دمو خفين زعدقني أك ألو ما ننتي I'm respectful do you know that you're تاريكا بورانا ما سانتنا identity ناتكا كبوريو دم زتخفلو كبور identity عليكا نسغاد identity ناتكا بكرسوس يوز دم زت identity kumur identity anaka respect your identity rikana masantuda repura boss egziabher ktaf gidai bloni egziabher bomo ktafi gidai bloni mhanatu tabajkiu tabajkai
ተበጂናዩ ጠበቃና ቡርቱዕ ይበሎ መዓልቲ ጠበቃይ ቡርቱዕ ይበሎ ደምን ስጋን ኣይኮነን ጠበቃይ ኣቦይን ኣደይን ኣይኮኑን ጠበቃይ ሕወይን ሃፍተይን ኣይኮኑን ጠበቃይ ፓስተር ሽማግለ ሃዋርያ ሪካና ማሳንቱዳ ነቢ ሼፖ ዳቦስ ዋትኤቨር ኣይኮነን ጠበቃይ ስለይ ዝጣበቅ ኣብ ሰማያት ኣሎ ስለይ ዝጣበቅ ኣዋጅ ዝግንፅል ኣብ ሰማይ ኣሎ ምላሽ ዝህብ ኣብ ሰማይ ኣሎ ስለይ ዝምስክር ኣብ ሰማይ ኣሎ ጎይታ የሱስ ክርስቶስ ከምኡ ኢልዎም ክምስክረለይ ማንም ኣይደልን እየ ስለይ ዝምስክር ኣብ ሰማይ እዩ ዘሎ ዳስዋይ ዳግም ተወለድ ካብቲ ኣብ መንፈስ ዝኮነ ኣቦ ተወለድ ስለኻ ክጣበቅ ኣቦዋ ግበሮ ሎ መዓልቲ የሱስ ጎይታ እዩ ኣሜን ነቶም ውሉድ ኣምላኽ ግና ኣቦኦም ይጣበቅ እዩ እግዚኣብሔር ይመስገን ኣምላኽ ዶ ግዳ ነቶም ለይትን መዓልቲ ናብኡ ዘጠርዑ ሲ ይኹሞ ኣምላኽ ዶ ግዳ ኣቦኻ ሲ ርኤካፖዳና ማሳንቱዳ ኣታ ንድሕር ዳግም ተወሊድካ ውሉድ ኣምላኽ ምኳንካ ኣይደንቲቲ ናትካ ዳግም ብምውላድካ ንድሕር ተኣምን ኮንካ ካብ ክርስቶስ ዝተዓደግካ ብክቡር ደም ዝተዓደግካ እንተደ ኮንካ ሲ ኣደ ንውላዳ ለሚንዋ ንስኻትኩም ኳ ክፉእ ክንስኹም ደቅኹም ለሚኖምኹም ዓሳ ለሚኖምኹም እምን ዝህበስ ተዋዩ ርኤካፖዳና ማሳ ተዋዩ ከምዚ ዝገብር ንስኻትኩም እኳ ኣቦ ምድሪ ከለኹም ናይ ስጋ ምድሪ ክምስኹም ፅቡቅ ምሃብ ካፈለጥኩም ናይ ሰማይ ኣቦኹም ግዳ ክንዴናይ ክንዴናይ ስለኹ ዘይጣበቕ ክንዴናይ ስለኻ ዘይጣበቕ ክንዴናይ ስለኹም ዘይጣበቕ ክንዴናይ ከ ፀዊዕኩም መስኽ ዝብል ኣምላኽ ኣይኮነን ሬካፓዳና ማሳንቲዳ ፀማም ኣይኮነን ንሕና ነምልኮ ኣምላኽ ኣሜን እዚ ንዘለዎ ድሰምዕ ድምልስ ዝዛረብ ኣምላኽ እዩ ድዛረብ ዘዕልል ዝስሕቕ ሼካፖዳሞስ ኣቤት ስማይሉ ባ ክትዕምና የሱሰይ ሪፖራና ማሳንቱ ዳመን ኣምላኽ ዶ ግዳ ነቶም ለይትን መዓልቲ ናብኡ ዝጠርዑ ሕርያቱ ይኹሞ ሕርያቱ ኣተፅሓፉለይ ሕርያቱ ኣተሕሪት እየ ሬካፖዳሞስ ነቶም ዝሓረዮም ኮ እዩ ዝብልዖም ኣፅለቆም ነቶም ዘፅለቆም ኣኽበሮም ኣታ ሬካና ማሳንቱዳ እግዚኣብሔር እንታ ክቢርካስ መንከ የዋርደካ ሺፖራና ማሳንቱዳ እግዚኣብሔር እንታ ክቢርካሲ መንከ የዋርደካ ክቡር እንዲኻ ሃሌሉያ እግዚኣብሔር መንፈስ ቅዱስ ክጥዕም ክምርክብ ክረግሞ ኢሉ ምስከደበል ዓምሲ ነገር ኣመን ክረግሞ ኢልዎ ሃሌሉያ ትምርቁ እንዲልዎ በቃ ማንም ክረግሞ ኣይክእል ኢዎ ቃል ኣብ ልዕሊ ከውፅእ ዝኽእል እውን የለን ቃል ከውፅእ ኣብ ልዕሊኡ ዝኽእል የለን ንሱ ምሩቕ ህዝቢ ኢልዎ ማንም ክረግሞ ዝኽእል ህዝቢ ኣይኮነን ምክንያቱ ካብ ሰማይ ወሪዱ ብክርስቶስ የሱስ ተመረቐ ምሩቕ ህዝቢ ብለስድ ስሩ ክራይስት ብክቡር ናይ ዋጋ ደም ክርስቶስ እንታይ ዝኾነ እዩ ዝተዓደገ ሕሩይ ህዝቢ እዩ ኣስዋይ እንታይ ኢሉ ነቶም ሕርያቱ ግዳ ክንዴናይ ፍትሒ እዚ የውፅእ ኣሎ ሕሪቱ እንድሕር ኮንኪ ብደሙ ዝተዓደግኪ ውሉዶ እንተደኣ ኮንኪ ብክርስቶስ የሱስ ኣሚንኪ ዳግም ዝተወለድኪ ውሉድ ኣምላኽ እንተደኣ ኮንክስ ክንዴናይ እዚ ዓማፅ እኳ ንኣምላኽ ዘይፈርሕ ክንሱ ንሰብ ዘይሓፍር ዘይሓንኽ ድላይ ዝገብር ክንሱ መታን ክድቅስ ኢሉ ፍትሒ ካብ ወፅአት እቲ ናይ ሰማይ ኣቦኹም ለሚንኩም ወግዳ ክንደናይ ፍትሒ ዘየውፅእ ኣልኩ ሎሚ ፍትሒ ክውፅኣልኪ ሓፍተይ ጠበቃይ ብርቱዕ ይበሊ እመንዮ ጠበቃይ ብርቱዕ ይበሊ ስለኺ ዝጣበቅ ኣሎ ሰማይ ኮይኑ ፍትሒ ዘውፅእ ቅንዕና ዝገብር ፅድቅን ሓቅን ድማ ዝፈርድ ፃድቅ ፈራዲ ፃድቅ ፈራዲ ስሌና ሰማያት እዩ ዝፈርድ ስሌና ሰማያት እዩ ዝምስክር ስሌኺ ሰማያት እዩ ዝምስክር ደምን ስጋን ክምስክሩልኪ ኣይትፀበይ ስሌኺ ዝምስክር ኣብ ሰማያት ዘሎ ናይ እግዚኣብሔር መንፈስ እዩ ዳስዋይ ናይ መን እግዚኣብሔር ዎ ኣለኹ ዶ ሞስ ስእሊ ኣላ የላን ኣላ ኣላ ኩሉ ኣሎ ኣድቨርታይዝ መፂእ ንፀኒሕኖ የሱስ ጎይታ እዩ ኣመን ሶ ሕርያት ፍትሒ ግዳ ኣየውፅእ ኣሎምን እዩ ኣመን ንሱ ንሰብ ክጠቅመ ሓደገ ንቁባኣተይ ኣይተንኪዎም ነቢያተይ ድማ ክፉእ ኣይትግበሩዎ ምእንቶም ነገስታት ገሳፀም ኣታ ዝግስፅዋ ሃሌሉያ ሬካዳቦስ እግዚኣብሔር ይግስፅ እዩ ብርገፅ ይግስፅ እግዚኣብሄር ኣመን እግዚኣብሄር ንሕርያቱ ስቕ ኢሉ ኣይርኦምኒ እግዚኣብሄር ይመስገን ክቡር ህዝቡ እግዚኣብሄር ንመላገፅቲ ሕሊፉ ኣይህብኒ ሕዋተይ እግዚኣብሄር ንመላገፅቲ ንህዝቡ ነቲ ብክቡር ደም ዝዓደጎ ህዝቡ እግዚኣብሄር ሕሊፉ ኣይህብኒ ሕዋተይ ሕሊፉ ኣይህበንን ይበሊ ሕሊፉ
ኣይህበንን ይበል ሓወይ ኣሕሊፉ ኣይህበናን እዩ ጠበቓ ይሕሊፉ ኣይህበንን እዩ ስለይ ንዩ ዝጠበቕ ሓደ ጠበቓ ንድሕር ጌርኩም እኮ ስሊኹም እዩ ዝጠበቕ ኣክንዳኹም ኮይኑ ሲ ኣፍናትኩም ኮይኑ ኮ እዩ ዝጠበቕ ጠበቓ ጎይታ የሱስ ክርስቶስ ድማ እንታይ እዩ ስለይን ስሊኻትኩምን ዝጠበቕ ጠበቓ እዩ ደቀየ ክፉእ ኣይትግበሩ ወላ ክፉእ ተገበርኩም ስ ስሊኻትኩም ዝጠበቕ ኣለኩም ኣሜን የሱስ ጎይታ እዩ ክፉእ ግን ኣይትግበሩ ሜይቢ ሰብ ኮንኩም ስጋ ኮንኩም እንተበደልኩም ስሊኻትኩም እንታይ ዝገብር ኣይትከሰሱ ሕልናኹም ኣይውዳቕ ስሊኹም ዝጠበቕ ኣሎ ኣሜን ስሊኹም ፅድቂ ዝፈርድ ኣሎ ስሊኹም ግዲ ዝብሎ ኣሎ የሱስ ጎይታ እዩ እና ፍትሒ ቀልጢፉ ፍትሒ ከም ዘውፅእ ኣሎም እብለኩም ኣሎ ሎሚ እግዚኣብሔር ቀልጢፉ ፍትሒ ከውፅኣልኩም እዩ ኣሜን ክሳብ 2017 ክሳብ እዛ ዓመት እዚ ዝበኸኹምዎ ልቕሶ ንብዓት ካብ 2018 ከምዚ ኢልኩም እመንዎ ፃድቅ ብናይ ቃላት ኣመንኩ ተዛረብኩ ኣሚንኩም ተዛረብዎ ባዕልኹም ኣሕዋተይ ኣሜን የሱስ ጎይታ እዩ ኣነ ግና ኮም ኢላ ኣሚነ ተዛረብኩ ኣሚነ ድማ ሰበኽኩ ኣሜን 2018 እንታይ ናይ ሓጎስ ንብዓት እየ ዝነብዕ በሊ ናይ ሓጎስ ንብዓት እየ ዝነብዕ ብምግራም እየ ዝነብዕ ብምድናቅ እየ ዝነብዕ ብሓጎስ ምግላፅ ብምስዓነ እየ ዝነብዕ እቲ ፍትሒ ሲኢንክ እንዲ ክነቢዕኺ እግዚኣብሔር ፍትሒ ምውፅእ ብምግራሙ ብምድናቁ ድማ ክትነብዒ ኢኺ ኣመን ብሓጎስ ክትድነቕ ኢኺ ብሓጎስ ክትነብዒ ኢኺ ብሓጎስ ክትድነቕ ኢኺ ንዝኣመነት ነፍሲ ይኮነላ ይሕዋተይ ዝኣመነ ይኮነሉ እዩ ንዝኣመነ ኩሉ ይከኣሎ እዩ እንተደ ኣሚንኩም ክኾነልኩም እዩ ዝኣመን ይከኣሎ እዩ ዝኣመን ይኮነሉ ይሕዋተይ ኣብ እግዚኣብሔር ኣብ ሰማያዊ ዓለም ኣብ መንግስቲ ኣምላኽ ንዝኣምን ጥራሕ ዝኾነሉ ይሕዋተይ ኣመን ነቲ ዝኣመኖ ይኮነሉ እዩ ንዝኣምን ኩሉ ይኮነሉ ማርያም ዘይከውን ዘይከኣል ነገር ንሳ ግና ስለዝኣመነት ኮይኑላ ዘይከኣል ዘይከውን ዘይሕሰብ ነገር ዘይሕሰብ ነገር ድንግል ክትወልድ ዘይሕሰብ ነገር እቲ ልዑል ግና ከፅልለልኪ እዩ ሎሚ ልዑል ከፅልለልኩም እዩ ንሱ ተጣቢቑ ከፅልለልኩም እዩ ኣብ ፀግዕቲ ልዑል ዝሓድር ኣብ ፅላልቲ ኩሉ ዝኽእል ይነብር እግዚኣብሔር ከፅልለልኩም እዩ እግዚኣብሔር ክጣበቐልኩም እዩ እግዚኣብሔር ፍትሒ ከውፅኣልኩም እዩ እግዚኣብሔር ኣብ ቤትኩም ፍትሒ ከውፅ እዩ እግዚኣብሔር ኣብ ቤትኩም ፖስታንኩም ካብ ክመፀኩም እዩ ኣመን እቶም ወረቐት እትሽገሩ ኣብ ቤትኩም ፖስታ ክመፀኩም እዩ ንስኻትኩም ከይድ ከድኩሞም ንሳቶም ገዛኹም ክመፀኩም እዩ መልሲ ብክያትኩም ኣብ ገዛኹም ክመፀኩም እዩ ኣብ ፖስትኹም ክመፀኩም እዩ ኣብ ፖስትናትኩም ክስደደኩም እዩ እመንዎሎም መዓልቲ ብኢየሱስ ክርስቶስም ካብ ሰማያት እዩ ፍትሒ ካብ ሰማያት እዩ ኣዋጅ ክርስቶስ ሌኻትኩም ክጣበቕ እዩ ኣብ ፈቐዶ ማእሰርቲ ዘለዉ ኣሕዋተይ ብሓይቲ ክንፅሊኢና ኣሜን እግዚኣብሔር ኣብ ፈቐዶ ማእሰርቲ ኣብ ኣውሮጳታት ንሕና ኣብ ኤርትራ ዘለዉ እስር ቤታት ኢና ንፈልጥ ኣብ ኣውሮጳ ድማ መልዮም ኣለዉ ኣሕዋተይ ስለ ድረጎ ሓሸሽ ጥዑያት ክንሶም ዝጣበቐሎም ስኢኖም ጥዑያት ክንሶም መርፈት ዝውግኡን ኣለዉ ኣሕዋተይ ሎሚ ስለኣቶም ክንጣበቕ ኢና ስለዚኣቶም ኢና እንታይ ንኸውን ኣፍና ንኸፍት ፍትሒ ድሰኣኑ ፍትሒ ከምፅኣሎም የሱስ ክርስቶስ ክርስቶስ ወዲ ኣምላኽ ክግለፀሎም መንገዲ ሓቅን ሂወትን ምዃኑ ኣብቲ ደቂሶሞ ዘለዉ እግዚኣብሔር ክግለፀሎም ምድሓን ክግለፀሎም ካብ ማእከል ፀልማት ብርሃን ይብራህ ዝበለ ብርሃን ክበርሃሎም ኣብቲ ዝፀልመቶም ተስፋ ድሰኣንዎ ኣፈቐዶ ጎዳጉዲ ኣፈቐዶ ኣውሮፓ ኣፈቐዶ ድሮጋ ኣፈቐዶ እንዳሓሸሽ ኣፈቐዶ እንዳሽጋር ኣፈቐዶ እንዳመስተ ካብዚ ዓለማዊ እስራት ከውፅኦም ድሰኣነ ሎሚ ግና የሱስ ክርስቶስ ከውፅኦም ክንፅል ኢና ነዚኣቶም ኢና ኣፍ ንኾነሎም ኣብ ኣፍ ምንታይ ኣብ ፀላእቲ ኣቲና ንናጠቆም ኣሕዋተይ ኣሜን ነዚኦም ኢና ንናጠቆም ነዚኦም ኢና ኣፍ ንኾኖም ኪድ ረሓቅ እንብሎምሎም ኣፍ ኮይና እንቃለሰሎም እንማጎተሎም ምፀላኢ ንዋግዓሎም ንሕና ኢና ኣሕዋተይ ነዚኦም ዳስ ዋይ ዊኣር ኣምባሳደራት ንሕና ኣምባሳደራት ክርስቶስ ኣብ ምድሪ የሱስ ክርስቶስ ስለቶም ኣብ ምድሪ ዝነበሩ መበለታት ስለቶም ኣብ ምድሪ ዝነበሩ ፈቐዶ ዘመውቲ ተገውቲ ስሊቅ ማንም ክሓቅፎም ዘይከኣለ የሱስ ክርስቶስ መፂኡ ግና ሓቂፍዎም ሎሚ ኣብ ምድሪ ዘለዉ ብናይ እቲ እኩይ ዓለም ዝተታሕዙ ኣነ ንስኻትኩም ኢና ንሓቅፎም ኣሜን ዳስዋይ ስሊኦም ንሕና ኢና ኣምባሳደራት ኮይና ስሊኦም እንጣበቅ ኣምባሳደር ናይ መንግስቲ ኣምላኽ ኣብ ምድሪ ኣሜን ኣምባሳደር ናይታ መንግስቲ ኣብ ምድሪ ኣሜን ዊ ኣር ኣምባሳደርስ ኣነ ኣምባሳደር የበሊ ማንነት ክፍለጢ ያኣክልናት ክንብዓትና ካልኦት ንብዓት ክንደርዘሉ ዓመት ይሕዋተይ ካልኦት ንሕና ንነብዓሉ ዘይኮነሲ ኣብ ዓለም ዘለውን ጎይታ የሱስ ክርስቶስ ዘይፈልጥዎ ዝነብዑ መፍትሒ ድሰኣኑ ስሊኦም እንጣበቐሉ ዓመት እዩ እግዚኣብሔር ይመስገን
እና ስለ ማርዶኳይ ኣይረስዕ ኣኽዋን ዘለኹ እግዚኣብሔር ይመስገን። ሽዑ ንጉስ ንማርዶኳይ ብዛዕባ እዚ ከመይ ዝበለ ክብረትን ዕብትን ተገብረሉ። ምክንያቱ ማርዶኳይ ስልኡ ስለ ማርዶኳይ ኣብቲ ጥቕሉል መፅሓፍ ዝተባህለ ኣሎ ኣሕዋተይ ኣመን እዚ ጎይታይ ስለ ማርዶኳይ እንታይ ዝብል ኣብቲ ጥቕሉል መፅሓፍ ዝተፃሕፈ ኣሎ መፅሓፊ ተገንፂሉ ማርዶኳይ ማንም ኣይኮነን ኣፉ ከፊቱ ተማጉትሉ ስልኡ ዝተፃሕፈ ጥቕሉል መፅሓፍ እዩ ተማጉትሉ እቲ መፅሓፍ እቲ ንጉስ ድቃስ ምስሰኣነ ሎሚ ሸጥ ኢየሱስ ጎይታ እዩ ኣማን ሎሚ ሸጥ ብለኩም ኣለኹ ሎሚ ሸጥ እግዚኣብሄር ሎሚ ሸጥ ኢየሱስ ጎይታ እዩ ኣመን ኣመን ኣምላኽ ንያዋን ምውታን ኣመን ሃሌሉያ ኢየሱስ ጎይታ እዩ ኣመን እግዚኣብሄር ይመስገን እና እቲ ንጉስ እንታይ ኮይኑ ኣምላኽ ያዋን ሞታን ፈራሪ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና ኣሜን ብርግፅ ኣምላኽ ንያዋን ሞታንን ሓቂ ፈራዲ ስሊኣቶም ዝፈርድ እግዚኣብሔር ይመስገን ስለ ኩሉ ፃድቅ ፈራዲ ንሓጥእን ንፃድቅን ፀሓይ ዘብርቅ ሎሚ ኣብ ህዝብና ፀሓይ ክትበርቅ ኣሜን ናይ ፅድቂ ፀሓይ ክደምቕ እግዚኣብሔር ይመስገን ናይ ፅድቂ ፀሓይ ክደምቕ ኣሜን እግዚኣብሔር ይመስገን ኣሜን ብርሃነ መጀመሳ ኣር ፕሪቸር ቱደይ እግዚኣብሔር ይመስገን ኣሜን ሃሌሉያ እግዚኣብሔር ይመስገን ዊ ኣር ፍሪ እግዚኣብሔር ይባረኽ ኢየሱስ ጎይታ እዩ ቢካዝ ዊ ኣር ዘ ባዲ ኦፍ ክራይስት እግዚኣብሔር ይመስገን ኣሜን እንታይ ገበረ ኢልዎ ንጉስ ንማርዶኳይ ከይደቀሰ ይሓዲሩ ከይደቀሰ ምስ ሓደረ መፅሓፍ ሃቡኒ መፅሓፍ ይገንፀለለይ ሃሌሉያ ንጉስ ስሌኺ ድቃስ ክስእን ኢሎም መዓልቲ እቶም ፋይላትኩም ዝሓዝዎ ድቃስ ክስእን እዮም ኣሕዋት መፅሓፍ ክገንፀሉ እዮም መታን ክድቅሱ እዚ ልቋት 18 ከምኡ ኮይኑ መታን ክድቅሱ ይፍትሒ ውፅኢላ እግዚኣብሔር ይባርካ ብርግፅ ሜሪ ሓፍተይ ሂዝ ብለስድ ሳሚሓ ወይ ኣ ላቭ ዩም ሶ ማች ዩ ኣር ብለስድ እግዚኣብሔር ይመስገን ያ ሂዝ ብለስድ ሂዝ ሃምብል ፐርሰን ያ ኢየሱስ ጎይታ እዩ ኣመን ስሌኹም እንታይ ዝገብር ፍትሒ ዘውፅእ ስሌኻትኩም ፋይላት ዝግንፀል ስሌኻትኩም ፋይላት ዓመፅቲ ዝዓመፅዎ ሎሚ ግና መታ ንሳቶም ክድቀሱ ምሽ ንስኹም ክድቀሱ ንሳቶም ክድቀሱ ንጉስኩም ካብ ሰማያት ኣዋጅ ስለ ዝግንፀል እቲ ንጉስ ከዓ ኣብ መከባብያ መን ኣሎ ባለ ሃማን ንማርዶኳይ ኣብትኑ ዘዳለወሉ ጉንዲስ ክሰቕልዎ ንጉስ ክንገር ኢሉ ናብቲ ወፃኢ መከባብያ ቤት ንጉስ ኣትዩ ነበረ እቶም ገላዊ ንጉስ ድማ እንሆ ሃማን ኣብ መከባብያ ደው ኢሉ ኣሎ በልዎ ንጉስ ከዓ ይእቶ በለ ሃማን ድማ ኣተወ ንጉስ ከዓ ንጉስ ከኽብሮ ዝደልየ ሰብሲ እንታይ ክግበረሉ ውይ ሃሌሉያ ይግባእ ንማን ንፀላኢኹም ሎሚ ፀላኢኹም እዮም ዝሕተሱ ኢለኩም እየ የሱስ ወዲ ኣምላኽ ኣመን ፀላእትኹም እዮም ዝሕተቱ ስሊኹም እንታይ ይገበረሎም ስሊኻትኩም ኣዋጅ ዝኣወጁ ስሊኻትኩም እንታይ ዝገበሩ ስሊኻትኩም ሲ ምኽሪ ዝመኸሩ ምኽሪ ሃማን ተፈሪሱ ሲ ስሊኻትኩም እቲ ጥቕሉል መፅሓፍ ሎሚ ግና ኣዋጅ ክእውጅ እዩ ኣመን የሱስ ጎይታ እግዚኣብሔር ይመስገን ሃማን ማርዶኳይ ድስቀሊ ዝመስሎ ዘሎ እቲ ንጉስ ከኽብሮ ዝደለ ይኣይ ብዓመፅ ንጉስ ብዓመፅ ኣይክብረካን እዩ ሃሌሉያ ንቑሩብ ግዜ ይኸይድ ይኸውን ተዓማፂ ሃማን ንቑሩብ ግዜ ይኸይድ ይኸውን ኣመን እግዚኣብሔር ይመስገን ሃማን መሲልዎ ዘሎ ምኽሪ መኺሩ ወዲኡ በቃ ማርዶኳይ ክስቀል ንስ ክኸብር ይመስልዎ ዘሎ ከምዝዋረድ ግን ኣይፈለጠን እቶም ብእግዚኣብሔር ዝተሓረዩ ሕርያቱ ዝኸብረሉ ዓመት እዩ ኣመን ስለቶም ህዝቢ ኣምላኽ ብወደሙ ጠበቆም ብርቱዕ ኢለኩም እ ኣመን ጠበቃኹም እቲ ስሌኹም ዝጠበቅ የሱስ ክርስቶስ ዓመፅ እንታይ የከውን እዮ ብዓመፅ ኣይጥብእንታይ ይገቡን እግዚኣብሔር ስለ ሕርያቱ እዩ ዝጠበቅ ጎይታ ስለ ሕርያቱ ኣሕዋተይ ስለ ሕርያቱ እንታይ ይገብር እዩ ይጣበቅ እዩ ስለ ፍትሒ ድሰዓሩ እግዚኣብሔር ይጣበቅ እዩ ስለ ሕርያቱ ክብለኩም ከሉ ኣሕዋተይ ሕርያት እንታይ እዮ ቅድሚ ስራት ዓለም እንታይ ገበረና ሓርየና መደበና ንሕና ንፈልጦም ዞም ሕጂ ዘለዉ ሕርያት ጥራሕ ኣይኮኖም ብሕጂ ሻዕ ዓመት ዝመፁ ሕርያት እውን ኣለዉ ኣሕዋተይ ንሕና ዒንትና ዝርኢ ጥራሕ ኢና እግዚኣብሔር ዝርዮም ሕርያት ብዙሓት እዮም ኣብ ዓለም ዘለዉ እግዚኣብሔር ዝሓርዮም ሕርያት እውን ብዙሓት እዮም ኣሕዋተይ ኣሜን እግዚኣብሔር ይመስገን ኣብ ፈቐዶ ሊብያ ዘለዉ ሕርያት ኣቕሓ ብዙሓት እዮም ግን ብብዙሕ ኩነታት ዝሓልፉ እግዚኣብሔር ስሊኦ ስለ ወላ ሞስንዮም ይኹኑ እግዚኣብሔር እንታይ ፃድቕ ይሕዋተይ ፃድቕ ፈራዲ
እግዚአብሔር ንሓጥእ ንጻድቕ እንታይ ዝገብር ፍትሒ ዘውፅእ ንዓማፂ ከም ዓማፂ ከም ፃድቕ ኣይርአን እዩ ጎይታ እግዚኣብሔር ይመስገን። ሃማን እንታይ እዩ ገይሩ? ምኽሪ እዩ መኺሩ ንሱ ዝኸብር መሲልዎ ከም ቀደሙ። ነገር ግን ከምኡ ኣይኮነን። ኣዋጅ ከም ዝፈረሰ፣ ኣዋጅ ከም ዝወደቐ፣ ኣዋጅ ከም ዝተገልበጠ ኣይፈለጠን። ዘመኑ ከም ዝኣኸለ ኣይፈለጠን። ግዜኡ ከም ዘብቅዐ ኣይፈለጠን። ኤክስፓየር ከም ዝኾነ ኣይፈለጠን። ኤክስፓየር ከም ዝኾነስ ኣይፈለጠን። ግዜኡ ከም ዘብቅዐ ኣይፈለጠን። ግዜ ሃማን ዘብቅዓሉ ግዜ እዩ ግን ኣሕዋተይ ግዜ ፀላእትኺ ግዜ ፀላኢኺ ዘብቅዓሉ ዘበን እዩ። ሃማን ድማ ኣተወ ንጉስ ከዓ ንንጉስ ከኽብሮን ዝደልዮ ሰብሲ እንታይ ክግበረሉ ይግባእ። ሃማን ድማ ብልቡ ንጉስ ካብ ንዓይ ሪኹሞ ሬካፖራና ማሳንቱዳ ካብ ንዓይ ስንመን ሓሊፉ ከኽብር ኢሉ ንዓይ ሓሊፉ ከኽብር መንፈተወ ኢሉ ሓሰበ። እዚ ግን መን እዩ? ሓሳብ ሃማን እዩ። ሓሳብ ሃማን እንታይ እዩ? ካብ ንዓይ ሓሊፉ ስንመን ከኽብር ኢሉ ኣተ ኣብ ሰማይ ኣሎ እንታይ ዝገበረ ኣብ ሰማይ ከም ዘሎ ኣይፈለጠን። ኣብ ሰማይ ስለማርደኳይ ግዲ ዝብሎ ከም ዘሎ ኣይፈለጠን። ስሊኺ ግዲ ዝብሎ ተጣባቂኺ ብርቱዕ ምዃኑ ኣይፈለጠን። ሎሚ ሃማንኪ ሃማንካ ሎሚ ንገሮ ንገር እዮ ሎሚ ኣብቅዕዩ ሃማን በል ኤክስፓየር ዘብከየትኒ ዋኼራ ኣብቂዕ ክበል ያሎ መዓልቲ ኣነስ ድማል ገይረ ሎሚ ይገብር ኣብ ሳንሳይ መዓልቲ ድማ ስርሐ ይውድእ። ኣቦ ይሰርሕ ኣነ ድማ ይሰርሕ፣ ኣቦ ይገብር ኣነ ድማ ይገብር። እንታይ ይገብርኒ ስቕ ኣይብልኒ እግዚኣብሔር ኣብ ስራሕ ይሕዋተይ ኣመን እግዚኣብሔር መስገን እግዚኣብሔር እንታይ እዩ ኣብ ስራሕ እዩ። እና ሃማን ድማ ኣተወ እንታይ ኢልዎ ሃማን ድማ ንንጉስ ንጉስ ከኽብሮን ዝፈተወ ሰብ ደኣ ንጉስ ዝኽደኖ ልብሲ ሃሌሉያ ንጉስ ዝኽደኖ ልብሲ መንግስቲ ንጉስ ዘውጥሖ ፈረስ የምፅኡ ንጉስ ዝኽደኖ ልብሲ ካልኣይ ከዓ እንታይ ንጉስ ዝውጥሖ ፈረስ ኣብ ርእሱ ድማ ዘውዲ ንጉስ ይድፍእሉ እቲ ክዳንን እቲ ፈረስን ከዓ ኣብ ኢድ ሓደ ካብቶም ክቡራ ሸማምቲ ንጉስ ይወሃቦ። ክቡራት በቃ ሬካፖራና ማሳንቱዳ ሼካፖዳ ቦስ ሃሌሉያ። ክዳን እንታይ ክዳን ናይ ንጉስ፣ ካባ ናይ ንጉስ፣ ፈረስ ናይ ንጉስ፣ ዘውዲ ሬካፖራና ማሳንቱዳ። እቲ ክዳን እቲ ፈረስን ከዓ ኣብ ኢድ ሓደ ካብቶም ክቡራት ከዓ ኣመን ክቡራት ከዓ እንታይ ዝኾኑ ሽማምቲ ንጉስ ይዋ እቲ ንጉስ ከኽብሮ ዝደልየ ሰብ ድማ ይኽደንዎ። ኣብ ፈረስ ኣወጢሖም ከዓ ብኣደባባይ ኣብ ቅድሚ ፀላእቱ ኣብ ቅድሚ ክሰቕልዎ ዝተማኸሩ ኣብ ቅድሚ ኩሎም ንብዓቱ ሪኦም ዝነዓቕዎ ዘበሉ ፍትሒ ከም ዘውፅኣሉ ስንታይ ይግበሩ ንኽፈልጡ ኣብ ኣደባባይ ኣብ ውሻጠ ዝተዋረድኩም ኣብ ኣደባባይ ክትከብሩ ኢኹም ኣብ ውሻጠ እንታይ ዝኾንኩም ኣብ ውሻጠ ኣብ ውሻጠ ኣብ ውሻጠ ኮይኖም እዮም ምኽሪ መኺሮም በዓል ሃማን ኣብ ውሻጠ እንዳስዋ ኣብ ውሻጠ ኮይኖም ዝመኸርዎ እግዚኣብሔር ግን ኣብ ኣደባባይ ኣብ ኣደባባይ ኣብ ኣደባባይ ኣብ ኣደባባይ ይበል ኣሜን። ኣብ ኣደባባይ ጸላይ ዓይኑ እናረኣየ እዝኑ እናሰምዐ እቲ ቅድሚ ምስራት ዓለም ዝመደቦ መደብ ስሌኺ ኣብቲ ጥቕሉል መፅሓፍ ስሌኺ ዝተፃሕፈ ኣብ ቅድሚኡ ከዓ ነቲ ንጉስ ከኽብሮ ዝደለየ ሰብ ከምዚ ይገበሩ ኢሎም ኣዋጅ ይኣውጁ። ሃሌሉያ። እንታይ ግበሩ? ኣዋጅ ይኣውጁ። እንታይ ይኣውጁ? እቲ ንጉስ እዩ ከምዚ ገይሩ ኢሉ። ምክንያቱ ንጉስ እንተኢሉ መን ይኽልክለካ? መን ይኽልክለኪ? መን ይኽልክለካ? እስክንገረኒ ሎም መዓልቲ መን ይኽልክለኩም? ንጉስ ካብ ሰማይ እግዚኣብሔር እንተኢሉ ኢሉ ይሕዋተይ እግዚኣብሔር እንተሂቡ ሂቡ እዩ። እግዚኣብሔር ከኽብረኪ እንድሕር ፈትዩ ኣኽቢርኪ እዩ። እግዚኣብሔር ከኽብረካ እንድሕር ፈትዩ ፈት እዩ። እግዚኣብሔር እንድሕር ፈት እዩ። ዳስዋ ኢሉ ጎይታ የሱስ ክርስቶስ እንተፈቲኻ ይብልዎ ነይሮም ፈት ኣለኹ ንፃህ ይብሎም ነይሩ። ሎም መዓልቲ ምፃህ ይኹን ይብለኩም ኣለኹ ንጉስ ፈት ኢሎ ከኽብረኪ ንጉስ ፈት ኢሎ ከኽብረካ ስሊኺ ተጣቢቑ ከኽብረኪ ደልዩ ከኽብረካ ደልዩ ኣሜን። እግዚኣብሔር ይመስገን። ብትሳቅዮ ብትሓልፍዮ ኩሉ ብልዕሊና ዘመላልስ ኣሜን። እቲ ኣብ ሰማያት ኣብ ደበናታት ዝተወጠሐ ስሊኺ ግዲ ዝብሎ ስሊኺ ዝጣበቕ ሎሚ ኢለኩም እየ ጠበቃይ ብርቱዕ እዩ። ጠበቃና ብርቱዕ እዩ በሉ ስለይ ዝጣበቕ ብርቱዕ እዩ። ኣይድቅስን እዩ ትኽስ ትኽስታ እኳ የብሉ ስሌኺ ዝጣበቕ ትኽስታ እኳ የብሉ ስሌኺ ኣመን ትኽስታ የብሉ ነቲ ስሌኺ ዝጣበቕ ጠበቃይ ብርቱዕ ይበሉ። እግዚኣብሔር ይመስገን። ሽዑ ንጉስ ንሃማን ቀልጢፍካ
ልብስን ፈረስን ውሰድ። ነቲ ኣብ ደገ ንጉስ ኮፍ ኢሉ ኣበይ ኣብ ደገ ዘሎ ዝተዋረደ ኣብ ኣፍ ደገ ዝተደርበየ ማንም ዝነዐቆ ንክኣቱ ዝፍንፍኖ ንክሪኦ ዘይደሊ ዝነበረ ሃማን እንታይ ግበሮ? ይትረፍ ናብ ገዛ ንክኣቱ ይትረፍ ካብ ኣፍ ደገ ጥራሕሲ ክዳን ንጉስ ልብሲ ክደኖ ኣክሊል ንጉስ ድፍዓሉ ፈረስ ድማ ኣምፂኢካ ወጣሓዮ ኣብ ኣደባባይ ድማ ንጉስ ኣኽቢርዎ ኢልካ ኣዋጅ ኣውጀሉ። ሃሌሉያ ሎ መዓልቲ በጌታ በኢየሱስ ክርስቶስ ኣብ ውሻጠ ኮይኑ ዝተመክረ ኣዋጅ ኣፍሪስና ኣብ ኣደባባያት ኣዋጅ ንእውጅ ኣለና። ኣብ ኣደባባያት ኣዋጅ ይእውጅ ኣለኹ። ሎሚ ዝተመክረ ምክሪ ናይ ሃማን በጌታ በኢየሱስ ክርስቶስ ኣፍሪስና ብምሉእ ብሽም የሱስ ክርስቶስ ኣውሊቕና። ሎሚ ግና ኣብ ኣደባባያት ኣዋጃት ንእውጅ ኣለና። ኣብ ኣደባባያት ኣስመራ ኣዋጅ እውጅ ኣለኹ። ኣብ ኣደባባያት ኣውሮፓ ኣዋጅ እውጅ ኣለኹ። ኣብ ኣደባባያት ኩሉ ዝተዋረድኩሞ በለ ኩሉ በኢየሱስ ክርስቶስ ኣዋጅ እውጅ ኣለኹ። ሰማያት ኣብ ስሊኹም ዝእውጅሉ ግዜ ስለዝኾነ ሰማያት እዮም ስሊኹም ኣውጆም ኣሕዋተይ ስሊ ሬካዳ ማሳንቲላ እቲ ብትንቢት ኢሳያስ ዝተባሃለ ወዲ ክትወልድ እያ ዝተባሃለ ናብ ማርያም ጠበልበል እንዳበለ ፋይላት ሒዙ ካብ ሰማያት ናብ ማርያም ኣሜን ሃሌሉያ ናፍታ ማህፀና ዝኣረገ ኤልሳቤጥ ሃሌሉያ ካብ መን መፅኦም ተይኩም ካብ ሰማያት መላእኽቲ ተላኢኹም መፅኦም። ሎሚ ኣብ ሂወትኩም መላእኽቲ ድዮም ክላኣኹ ሰባት ድዮም ክላ ኣፍራስ ድዮም ክላኣኹ ኣይፈለጥን። መንገዲ እግዚኣብሔር ብዙሕ እዩ። እግዚኣብሔር ይመስገን ኣሜን። እግዚኣብሔር ሎሚ ግና ኣብ ኣደባባይ ፀላኢ ዓይኑ እናረኣየ ኣዛኑ እናሰምዐ እናረኣየ ባዕሉ ፈረስ ኣወጢሑ ኣብ ኣደባባይ ንጉስ ያኽቢርዎ ክብለኩም እዩ። መን እዩ ዘዛውረኩም? ሃሌሉያ ሬካ ዳቦና ማሳንቱዳ ኣውቲስታኹም ክኸውን እዩ ሃማን ሎ መዓልቲ ኣሜን። ዋው ደስ ክብል ባሓቂ እግዚኣብሔር ስሙ ይባረኽ ኣሜን። ሃማን ኣውቲስታኹም ክኸውን እዩ ኣሜን። ሃሌሉያ ንስኹም ድማ ተወጢሕኹም ንጉስ ክዳን ተኸዲንኩም እቲ እግዚኣብሔር ዘኽበሮ ኣሜን። ከምዚ ይግበረሉ እንዳበለ በታ ኣፉ ክስቀል ስለኹም ሕማቅ ዝተዛረበ ስለኹም ድማ እንታይ ክኸውን እዩ? ኣዋጅ በዓል ክእውጅ እዩ። ንጉስ ኣኽቢርዎ እንዳበለ እንዳክገብር እዩ ኣዋጅ ክእውጅ እዩ። ሃማን እዩ ዝእውጀልኩም። ሃማን ኣውቲስታኹም ኢለኩም እየ። ሃማን ኣውቲስታ እዩ በሉሎ መዓልቲ ኣሜን። ሃማን ኣውቲስታ እዩ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ሃማን ኣውቲስታ ይበሎ ሃማን ንዓ ቀልጥፍ ሸካዳና ማሳንቱ ዳሜን ሃሌሉያ ኣታ ክንደይ ደስብል ንክትሪእዎም ዝፀላእኹሞም ሎ መዓልቲ ሃማን እንታ ክገብርኦም ሬካና ማሳንቱ ዳ ኣብ ኣደባባያት ክወስድኹም እዮም። ኣየገርም ናይ እግዚኣብሔር ነገር ክንደይ ዓብዩ ምክሪ እግዚኣብሔር ዓብዪ ሕዋት ያብ ሂወትኩም ኣሜን። ምክሪ እግዚኣብሔር ዓብዪ ምክሪ ፀላኢ እኳ ምክሪ እንተመኸረ ኣዋጃት እንተኣወደ ጳውሎስ ከምኡ ኢልዎ ምክሪ መኸሩ ለኢሉ እግዚኣብሔር ግና ቆመለ ኢልዎ ሃሌሉያ። የሱስ ግና ቆመለ ኢልዎ እቲ ዝኣመንክዎ ግና ቆመለይ ኣሜን። እቶም ሙሩያት መሰልትስ ሓንቲ እኳ ይዓብሱለ ኢልዎ ስምዑ ሙሩያት ዝመስሉ ሓንቲ ይዓብስልኩም እዮም ስቕልኩም ልቕመፅመፅ ኣይትበሉ ብሓቂ ሲርየስሊ ኣሜን። የሱስ ጎይታ እዩ። ቢ ሲርየስሊ ዊዝ ጋድ ሲርየስሊ ምስ እግዚኣብሄር ኣብ ኣምላኽ ተወከል። ኣብ ምንታይ ኣብ ደመን ስጋ ናይትወከል ርጉም ከይትኸውን ርጉም ኮንካ ከይትርገም ርጉም ኮንካ ከይትርከብ ኣሜን። የሱስ ጎይታዩ ጳውሎስ እቶም ምሩያት መሰልቲ ሓንቲ ይዓብስለይ እዮም እዮም ምሩያት መሰልቲ ቅድሚኹም ሓንቲ ይዓብስልኩም እዮም። እግዚኣብሔር ግና ይዓብስ እዩ። እግዚኣብሔር እዩ ዘኽብር። እግዚኣብሔር እዩ ዘኽብር ብለኩም ኣለኹ። እቲ ብእግዚኣብሔር ዝኸበረ ማንም ኣይውርዶን እዩ። እቲ ብሰብ ዝኸበረ ከም ባንዴራ ብሰብ ይወርድ። እቲ ብሰብ ዝኸበረ ብሰብ ከም ባንዴራ ይወርድ። ሰብ ዝሰቀሎ ሰብ ድማ የውርዶ። እግዚኣብሔር ዘኽበሮ ማንም ኣይውርዶን እዩ ማንም ኣይውርዶን እዩ። እና ዘመን ክብረይ ይበሉ ዘመን ዓመተይ ይበሉ ዓመተይ ዓመተ ዘመነ እዩ ዓመተ ዝኸብረሉ እዩ። እግዚኣብሔር ይመስገን። ሕቶይ ስለይ እግዚኣብሔር ተጣቢቁ መሰለይን ነገረይን ወዳእካ ፃድቅ ኮንካ ድማ ኣብ ዙፋንካ ዝተቐመጥካ ኣሜን። እቲ ስለኺ ነገርክን መሰልክን ወዲኡ ተፈፀመ ስለ ይወርዳ ተፈፀመ ስለ መንሽሙ ተፈፀመ ስለ መን እንትኑ ስለም ኩሉ ዓለም ተፈፀመ ዝበለ ኣብ ጥቕሉል መፅሓፍ ከም ተፈፀመ ማሕተም ዝተሓትመ
ሃሌሉያ ስለኺ ተፈጺሙ ጥራሕ ኣይኮነን ማሕተም ተሓቲሙ እዩ ማንም ከይትንክፎ ስለኺ ዝተባሃለ ጥቕሉል መፅሓፍ ኣብ ሰማያት ኣሎ ኣሜን ሎሚ ኣዋጃት መላእኽቲ ናብ ቤትኩም ክመፅ እዮም ደብዳቤ ሒዞም ናብ ቤትኩም ክመፅ እዮም ሎሚ ኣዋጃት ናብ ቤትኩም ክመፅ እዮም ናይ ሰማይ ኣዋጅ ናይ ምድሪ ኣዋጅ ደርቢና ናይ ሰማይ ኣዋጅ ኩሉ እግዚኣብሔር ይመስገን ስለ ህዝቢ ኤርትራ ስለ ኣዴታት ስለ ኤርትራ ስለ መንእሰያት ኤርትራ ስለ መንግስቲ ኤርትራ ስለ ሚኒስትረታት ኤርትራ እግዚኣብሔር ፃድቅ ይሕዋተይ ኣብ ኩሉ ብፅድቂ ዝፈርደሉ ዓመት እዩ ብፅድቂ ራይትስነስ ሓጢኣት ብሞት ከም ዝገዝአ ብክርስቶስ የሱስ ፅድቂ ክገዝእ ኣብ ኤርትራ ፅድቂ ክገዝእ ይብለኩም ኣለኹ ፅድቂ ክገዝእ እዩ ፅድቂ እዩ ዝገዝእ ይብለኩም ኣለኹ ምስ ደምን ስጋን ኣይኮነን ቅልስና እንታይ ደኣ ሕልቅነት ስልጣናትን ገዛደ ዓለም ኣውሪድና የሱስ ጎይታ እዩ ንሕና እነውርዶ እንታይ ደምን ስጋን ፕረዚደንታት ሚኒስትራት ኣይኮናን እነውርድ ንሕና እነውርዶም ሕልቅነት ስልጣናትን መናፍስቲ ዓለም ኣለው እከያት ኣጋንንቲ ኣለው ንዕም ኢና እነውርዶም ካብ ኣእምሮ ዓትዒቶም ዝሓዙ ኢና ንሕና እንታይ ንገብሮም እነውርዶም እግዚኣብሔር ይመስገን እግዚኣብሔር ድማ ሰላም ንዓኺ ይኹን ኢሉ ኣትዋና ማርያም ሰላም ይኹን ናብ ኤርትራ ብላ ኣለኹ ኣሜን ስለ ህዝቢ ኤርትራ ስለ ሃገር ኤርትራ እንዲ ነፍሲ ወከፍ ፆር ሎሚ ግና ሰላም ንኤርትራ ሰላም ንህዝቢ ኤርትራ ብላ ኣለኹ ኣዋጅ ካብ ሰማያት ክወርድ ስለ ኤርትራ ይፅልይ ኣለኹ ስለ ህዝቢ ኤርትራ ስለ ምድሪ ኤርትራ ስለ ዶባት ኤርትራ ስለ ፕረዚደንታት ሚኒስትራት ኤርትራ ስለ ኣዴታት ኤርትራ ስለ ቁጠባዊ ኤርትራ ስለ ቢዝነስ ናይ ኤርትራ ስለ ኩሉ ናይ ኤርትራ ዝብል ነገር በጌታ በኢየሱስ ክርስቶስን መላእኽቲ ካብ ሰማያት ኣዋጃት ስለ ኤርትራ ዝተፃሕፈ ኣብ ጥቕሉል መፅሓፍ ሎሚ ግና ከም ሃገር ጥራሕ ዘይኮነት ወንጌል ሰፊሑ ናይ ራካና ማሳንቱዳ ሬካና ማሳንቱዳ ንብዙሓት መዕረፊት ክትከውን ኣሕዋተይ ንሕና እንተተሰሪሕና ንሕና እንተዓሪፍና ኤርትራ ብሰላም ትነ